እታ ልክዕ ናይ ሓጎስ ወልደገብርኤል ሱዙኒኖ ማስተር ኢንተርተይንመንት እዚኣ ሎጎ እያ። ስለዚ ክቡራት ሰዓብትና፣ ኣድነቕትና፣ ፈተውትናን ናትና ምስ ስጉምትናን ዕቤትናን ካባኹም ካብ ተዓዘብትናን ሰዓብትናን ፈተውትና እዩ እሞ ብላይክ፣ ብሳብስክራይብ፣ ብኮመንት እንዳገበርኩም ክትተሓባበሩና ብትሕትና ይሓትት። የቐንየለይ። ኣጋጣሚ ምስ ፋሲል ተስፋይ ከነዕልል እንከለና ዘለኹዎ ስለ ዝኾንኩ ይፈልጦ እየ እቲ ስደት። እሞ ካብዚ ኩሉ ናይ ስደት ሓጎጽጎጽ ከ ሰጊርካስ ክንጽበ ዲና ካብ ሓጎስ ስራሕ ኢልካ እሞ ክንጽበ ዲና ስራሕካ? መጀመርታ ፋሲሎም ንዓና እያና እዩ። ካብቶም መጀመርታ ማሕበር ትያትር ዮሃና ክንጅምር እንከለና ብናቱ ድርሰት ዝሰራሕናዮ ጽቡቓት ድርሰታት ነይሩ፣ ንበዓል ሰርቢ ዝብላ ድርሰታት ነይራቶ፣ ናይ ፋሲል ካልእ እውን ነይራ። እንታይ እያ ትብል? ንፉዕ ኣርቲስት፣ ካብቶም ዘድንቖም ኣርቲስት እዩ። ቴንክ ዩ። ኣብ ዘለኻዮ ምስ ስድራኻ ሰላምን ቅሳነትን ይምነየልካ። ፋሲል፣ እወ፣ እቲ ስራሕ እዚ 4 ዓመት፣ ሓምሻይ ዓመተይ ቀሪበ ኣለኹ ነሓሰ። ብዙሕ ስራሓት ሰሪሐ እየ። ኣሜሪካ ኮፍ ካብ ዝበልክወን ዝጠቐመኒ ነገር ህይወተይ ክግምግም ዝረኸብክዎ ዕድል እዩ። ኣብዚ ምስ መጻኹ ብዙሕ ኣብ ስራሕ ኣይኣተኹን ዝበልኩኻ ናይ ጥዕና ነገር ገልጠምጠም፣ ግን ንስነ ጥበብ ግዜ ሂበዮ ኢለ ይኣምን ኣነ። ናይ ዝሓለፈ እንታይ ነይሩ ብልጫ፣ እንታይ ነይሩ ከ ዝዓበየ ድኻማት፣ እንታይ ይመስሉ ነይሮም እቶም ሓሳባት ናይ ጽሑፍ፣ ሕጂ ከ እንታይ ክቕየሩ ኣለዎም ዝበሃሉ። ዳርጋ ን4 ዓመት፣ ሓምሻይ ዓመት ቀሪበ ኣለኹ፣ ካብ ጽሑፍ ደው ኣይበልኩን። ኣምላኽ ይመስገን ብዙሓት ኮሜዲታት እየ ጽሒፈ፣ ብዙሓት ብዙሓት ኮሜዲ፣ ብዙሕ ሜሎድራማ፣ ፊቸር ፊልም፣ ተኸታታሊ ፊልም እውን፣ ካብኣተን ሓንቲ እዛ ምዕራፍ ዝበልኩኻ እያ። ብዙሕ ጽሒፈ፣ ጥቕስታት ኣለዉኒ፣ ሓደሽቲ ጥቕስታት በዛ ኣጋጣሚ። ገለ ገለ ግጥምታት እውን ሰሪሐ ኣለኹ። ከምኡታት ብዙሕ እየ ሰሪሐ። ሕጂ ኣሜሪካ ካብ ዝጠቐመኒ ነገር ሓደሽቲ ጽሑፋት ንኸዳሉ ስለ ዝተጠቀምኩሉ ጥራይ እዩ ማለት እዩ። ካብ ደዳሉ ኢልካናስ ጸላኢና ሚቕ ሚቕ ከምዚ ድራኣየካ ፍሩታ እንዳሃረፍካ ክትገድፎስ ዋላ ቁሩብ ሓንቲ ካብ ገለ ካብተን ትፈትወንሲ ገለ ወስ በለና፣ ወይ ካብ ሜሎድራማ ወይ ካብ ግጥሚ ካብ ዝኾነ። ሓንቲ ኣላ ሰልጠነ ትብል። ኣብ ስደት ትስራሕ እያ። ናይ ዕድመ ፍልልይ ዘሎም ኣክቹዋሊ እዚ ክስታይ ካልኣይ ክፋል ናይ ሕንጢት እያ። ሕንጢት፣ ኦኬ። ካልኣይ ክፋል። እወ፣ ካልኣይ ክፋል ናይ ሕንጢት። እወ፣ በዓል ውርሻ እውን ጽሒፈን ኣሎ ካልኣይ ክፋል፣ ግን ሕንጢት ዘጽሓፈኒ ካልኣይ ክፋል ብገጠር ጥራይ ዘይኮነስ በዚ እውን ባሎ ኢለ ካብ ሓቂ ነገር እየ ከዓ እዚኣ ተበጊሰላ። ሓደ ወዲ 60 ዓመት ዝኸውን ብዕባይ ገጠር እዩ ንስደት ዝመጸ። ኣብ ስደት ከዓ ከባቢ ዒስራታት ዓመታት ዝገበረ። ውላድ ክወልድ ኣይከኣለን፣ ምኽንያቱ እዚ ናይ ኣሜሪካ ትሪኦ ዘለኻ ጉያ ገለ ክብል እታ ቁልቁለት ናይ ዕድመ ሸተት ኢላቶ፣ እታ ቁልቁለት ዕድመ ረኺባቶ። እወ፣ እዛ ንሪኣ ዘለና ቁልቁለት እንድያ። ኣበይ 5 ዓመት ዝገበርካ ድዮም ትማሊ ዝመጻኻ መስለካ፣ ሓምሻይ ዓመትና ቀሪብና። ኤኒዌይስ ከይድዎ። ዝሰልጠነ ዝበሃል ካራክተር ኢሉ ኢሉ ንቤተሰብ ሓንቲ ቆልዓ እስኪ በል ተላለያ ይብሎ። ተሪኣ 20 ዓመታት እያ። ኣብ መንጎ 60ን 20 ዓመትን ናይ 40 ዓመት ፍልልይ ማለት እዩ። ከመይ ከላምዳ፣ ከመይ እዩ ክዛመድ ምስዚኣ? እዩ እቲ ናይ ዕድመ ፍልልይ። እሞ ከዓ ናይ ዒስራታት ዓመታት ፓርቲ ምውፃእ ናይዚ ዓዲ ዝበሃል ዶ ብዙሕ ነገራት ናይዚ ኣሜሪካዊ ሕብረተሰብ። እወ፣ ንሱ ከዓ ገና ትኺሉ ናብ ስርሑን ቁም ነገሩን ዝኣተወ ክልተ ዘይራኸቡ ባህርታት እዩ። መወዳእታ እቲ ናቱ ኣተሓሳስባን ናታ ኣተሓሳስባን ስለ ዝተጋጨው ብዙሕ መከራ ዝረክብ እዩ ሰልጠነ። ሰልጠነ ብዙሕ እዩ ተዋሪዱ። መወዳእታ ኮሊሉ እዩ ንሳ ትነብሮ ክነብሮ ፈቲኑ። ናብቲ ናቱ ከምፅኣ ተደልየ የገርማ እዩ። ምክንያቱ ናይ ቆልዓን ናይ ኣቦን ሕቶ ስለ ዝኾና ገለ። መወዳእታ ግን በቃ መስዋእቲ ከፊሉ እዩ ክስታይ ዝገብር። ከላምዳ እየ ዝብል በቃ እቲ ምልዋስ ኣብ ገዛ እቲ ኩሉ ዝግበር ነገራት እናርኣየ ተቓሊሱ እዩ ናብቲ መስመር ከእትዋ ዝፍትን። መወዳእታ መልእኽቲ ናይታ ድራማ ከዓ ዕድመን ፍቕሪ ኣይፈልዮን እዩ። ስለዚ ኣብ ብሂል እንታይ ኣሎ? ጸቢብ ፍቕሪ እምበር ጸቢብ ገዛ የለን። የለን፣ የለን፣ ያ። ሕጂ ሰልጠነ ከምኡ እዩ። ሕጂ ኣብኡ ኣብቲ መጀመርታ መከራ ምስ ኮኖ በቃ የብል እዩ። እሳ እወ ኣብ ኣስመራ ተወሊዳ ኣብዚ ዓብያ። እሱ ትኺሉ ካብታ ጽብቕቲ ባህሉን ክብርታቱን ትኺሉ ናብዚ መጺኡ ናብ ስታይ ኣትዩ። ምርር እዩ ዝብሎ ደሓር። ኣይደርፍ ማለት እዩ። እቲ ደርፊ ከም ዘመናዊ ኮይኑ፣ እዋይ ኣነ ኣነ ዋይ ሰልጠነ ዓሻ ፍቕሪ መሲሉኒ ተደርበኹ ብጣሻ ኣነ ዓኣስ ጸወታዩ ከመይ ደሓን ትእቶ ፍቕሪ ከም ዝቐትል መኣስ ፈሊጣቶ። ኦ ሞናሊዛ ናይ ፍቕሪ እምብዛ ላዛ እንዲኺ ላዛ። ኣቤት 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 ገለ ኣለኪ ስሕበት ከም ሰብ ዲኺ ፍጥረት። ኣነ ንዕባይ ገጠር ንስኺ ጓል ከተማ ዘይስደት እንዳኣሉ ወዝቢ ራኺቡና። ኣነስ ኣይከኣልኩን እዛ ልበይ ሓሪራ ክምሕጸነኪ ዶሞ ብማርያም ኣስመራ። ከምኡ እያ። ኖ፣ ኖ፣ ናይ ብሓቂ ሓጉሽ ሓወይ። እሞ ማለት ሲ ሓጉሽ ሓወይ፣ በዚ ኣጋጣሚ ለዋም ዘይንሳነ ግዳ ኮሜዲ ምሳይ ዝሰርሐት ማለት እዩ። ሓደሽቲ ኮሜድያን ክኾኑ ዝደልዩ ሰባት ወይ ገለ ማለት ኣለዉ ክብርትዑ ዝደልዩ ንዓኻ ክመስሉ ዝደልዩ ሰባት ኣለዉ ወይ ገለ እንታይ ምዕዶ ከተመሓላልፈሎም ትደሊ? ትመኽሮም ትኽእል? እወ፣ ልዋሚኖ። ልዋሚኖ። ልዋሚኖ ዓባይ ሰብ። እወ፣ እወ፣ እወ። ንፍዕቲ ኣርቲስት እያ። ካብ ኩሉ ኣንባቢትን ናይ ቋንቋ ብቕዓትን ዘለዋ ንፍዕቲ ኣርቲስት እያ። ኤኒወይ፣ ኣብ ካልእ ስራሕ እውን ኣጋጣሚ ኣብቲ ናይ እንግሊሻት ትርጉም ስራሓት ጽቡቕ ትነጥፍ ዘላ ኣርቲስት እያ። ከመስግና ይደሊ በዛ ኣጋጣሚ። ኮሜድያን ንኣሽቱ እሞ ኸዓ ኣለውና ንፉዓት ንፉዓት ዝመፁ ትሪኦም ኣለዉ። እንታይ እዮም ክብሎም ዝደሊ መሲልካ? ዝበሰለ ስራሕ ሒዝካ ምምፃእ፣ ዝበሰለ ናብ ስክሪን ዘይምጉያይ፣ ናብ ስክሪን ዘይምጉያይ። ከምቲ ብቐዳማይ ዝበልኩኻ እያ፣ ካብ ምለሊኽ ጋባእ ሓንቲ ኣራንሺ እያ ስነ ጥበብ። ካብ 1000 ደሓን ሰሪሕኻ ተጥፍኦ ናይ ኣእምሮ ድኻም፣ ጉልበት፣ ገንዘብ ኣዋህሊልካን ኣብሲልካን ሓንቲ ኮሜዲ እንድሕር ሰሪሕኻ ኣብ ሙሉእ ዓለም ክትፍለጥ ትኽእል ኢኻ። እንታይ 10ን 20ን ኮሜዲ ዘስርሕ ኣለካ? እንታይ ኣትወካ? ሰዓን ምብሳል፣ ሰዓን ዕንጨይቲ ረግሪግካ ኮሜዲኻ ምብሳል ዋላ ሓንቲ ጸገም የብሉን እኮ። ጽሑፋትካ ተብስል፣ ልምምድካ ተብስል፣ ሰባት ካባኻ ንዝዓብዩ ጸዊዕኻ ተርኢ። መጀመርታ ብቕዓት ካብቲ ኮንሰፕት እዩ ዝጅምር። ንኮሜዲ ብቑዕ ኮንሰፕት፣ መልእኽቱ ንጹር እንድሕር ኮይኑ እሞ ኸዓ ፍሉይ ነገር ኢልካ እንተ ኣሚንካሉ ትደኽመሉ፣ ትደኽመሉ። ሽዑ እቲ ቀንዲ ነገር ምፍላጥ ስለ ዝኾነ ዝበሰለ ስራሕ ሒዝካ ናብ ተዓዛቢ ክትቀርብ እንከለኻ ወዲቑ ኣይወድቕን እዩ። ወዲቑ ኣይወድቕን ዝብል ርድኢት ኣለኒ ኣነ ማለት እዩ። ስለዚ ኣጆኹም እየ ክብሎም ዝደሊ። ዋላ ሓንቲ ነገር ኣይኮነን። ሎሚ ጽዒርካ እቲ ጻዕርኻ ኣይኮነልካን፣ ጽባሕ ኣይከውንን ማለት ኣይኮነን። ንኹሉ ከምቲ ጥበብ ሰሎሙን ዝበሎ ገጊዜኡ ኣለዎ። ናይ ጻዕሪ ግዜ ኣለዎ፣ ናይ ምፍላጥ ግዜ ከኣ ኣለዎ። ስለዚ ዝበሰለ ስራሕ ሒዞም ክመጹ ህዉኻት ክኾኑ ከም ዘይብሎም ጥራይ ክምዕዶም ዝደሊ። ናብ ስክሪን ክትመጽእ እንከለኻሲ፣ እትረፍ ዶ ናብ ስክሪን ሙሉእ ሓሳብ ክትዛረብ ክትደሊ ከለኻ ከማን ትጥንቀቕ ኢኻ። ምኽንያቱ ኣብ ሕብረተሰብና ተዛሪብካ እንታይ ኢልካ ዝበሃል ምስላ ኣሎ። እትረፍ ድራማ ሙሉእ ሰሪሕኻ ግዳ። ስለዚ ኣጆኹም ይብሎም። ኣጆኹም ኣንበብቲ ኩኑ፣ ንትምህርቲ ትጉሃት ኩኑ። ንትምህርቲ ማለት ነቲ ናይ ስነ ጥበብ ትምህርቲ ማለት እየ። ስለዚ ዋላ ሓንቲ ኩሉ ነገር ኣብ ግዜኡ ክኾነሎም ምዃኑ ከዓ ይኣምን። ክሪኦ ከለኹ እስኪ ሓጎስ ሓወይ ኣብዚኣ እውን ምስ መፀት መደብና ኢላ ኣለና ኣስጊልና ኢና። ኣለና ኣለና ኣለና። ንዕኡ እውን ክንሎም ዶ ኢና? ክንሎም ዶ ኢና? እሞ ናይቲ ሴማፎሮ ክንሎም ዶ ደኣ ናይቲ ሴማፎሮ ዝሓለፍካዮ ኡበር ምስ ጀመርካ? እዚኣ ናይ ኣሜሪካ፣ እዚ ናይ ኣሜሪካ ብዙሕ ነጊረካ እንደ እዚ ስትረስ ዝተሓዝ ኣሜሪካ ኡበር ኢለ ጀሚረ ኣብቲ ኮሎምቦስ። ኡበር ኢለ ጀሚረልካ ኣብቲ ኮሎምቦስ እንታይ ስራሕ ሒዘ ነይረ ሽዑ? ገለ ፅሑፍ ሒዘ ነይረ። መጀመርታይ ስለ ዝነበረ GPS ገይረ ክንዲ ገለ መኪና ከዓ ሒዘ ሆንዳ፣ ሆንዳ X ዝበሃላ ናይቲ ኡበር ገለ X እየን ዝበሃላ እንታይ ድዩ ይፈልጠን ናቱ እዩ። ሕጂ ፃዕዳ ስቕ ኢለልካ እሱ ከዓ ልቡ ረጊኡ ተኣማሚኑ ደይቡ እንታይ እሞ ክብል ዳሱ ኡበር እንድያ ተለኪዓ ጢጢጥ ኢላቶ። ከምዚ ዓይነት ሰብ መፂካ ኣሎ ኢላቶ ተሰቒሉ ምሽክናይ። ቅድሚኡ ግን ብጣዕሚ ኮንፊዝ ኮይነ ነይረ። ቆልዑት ሰቒለ እዞም ቆልዑት ቲኔጀርስ እዮም ዝሰኸሩ እዮም። መዓዝ ዝሰሓሓቡ እዮም። ሕጂ ከም ዝሰኸሩ ምስ ሰቐልኮም እየ ተረዲእኒ። ምክንያቱ እቲ ጌጋ ዝገበሮስ ኣብ ውሽጢ መኪናስ ወሊዖም ከዓ ሽጋራ ሰትዮም ስለ ዝበሉ ኣወዳት ኣዋልድ እዮም። ክሳብ ሓሙሽተ ይኾኑ እዮም። ሚኒባስ እያ ነይራ። ኡበር ኤክስ። ኡበር ኤክስ፣ ያ፣ ያ፣ ያ። ደሓር ጠጠው ኣቢለ ከውርዶ ምስ ዘለኹ፣ እታ ሓንቲ ጓል ኣብቲ መኪና ተምልስ ማለት እዩ። ሰኺሮም፣ ኣነ ክሳብ ከምኡ ዝኾኑ ኣይመሰለንን። ናይ ኣሜሪካ ሕጊ ከዓ መኪና ኮንካ ኢኻ ክሳብ ዝኣትዉ ትፅበዮም፣ ዋላ ሓንቲ ነገር የለን። ብጣዕሚ ተጨኒቐ፣ ገለ መለታት ገለ ካብታ መኪና ወሪዶምለይ፣ ጉህየ ሓፃፂበ እየ ተበጊሰ ዘለኹ። ስራሕሲ እንታይ ክገብር ኣተኹ ክሳብ ዝብል። ዝወዲ ጢጢ ቀበረለይ ይሰቕሎ። ናይዝን ናይትን ክሓስብ ቀያሕ ተወሊዓ ከላ ሴማፎሮ ሰጊረ። እዚ ማለት ከዓ ቀቲለዮ ማለት እዩ። ነብሰይ ኣጥፊአ ንዑ ቀቲለ፣ ትፈልጣ እዛ ናይ ኣሜሪካ እያ። ከማን ምስ ጨፍለቑኻ ድዋ ይብሉኒ እዮም። ምክንያቱ ንሳቶም ብሕጊ ስለ ዝኸዱ እታ ቀጠልያ ተኮይና በቃ ኮስቲሮምኻ ክኸዱ እዮም ማለት እዩ። ዋላ ክስታይ ኣይገድፉልካን እዮም። ኣምላኽ ውፃእ ክብለኒ ቀዲመ ስለ ዝተበገስኩ እተን መኻይን ኣይተበገሳን። ኦ ማይ ጋድ እዩ ጀሚሩ ቀዳማይ። እሱ ከምኣ ምስ በለ ከዓ ፍርቂ በፂሐ ተረዲኣትን ነብሰይ። ቀያሕ ሴማፎሮ ከም ዘላ ከም ዝጠሓስክዋ። I'm sorry, I'm sorry, I'm sorry ኢሉ እታ ክብል፣ ኦ ማይ ጋድ፣ stop the car, stop the car, stop the car ኢሉ። እንታይ እሞ ክብለካ እየ በቃ። በቃ ቤልት ክፈትሕ በቃ ወዲ በቃ። ልበይ ብኣፈይ ክወፅእ፣ ምክንያቱ ቀያሕ ሴማፎር ኣስጊርኒ ማለት ቀቲልኒ ማለት እዩ። ዋላ ኣብቲ ናብ ኡበር እንድሕር ቴክስት ገይሩ ነጊሩ ሪፖርት ገይሩ ዝኸፍአ ነገር፣ ዝኸፍአ ነገር። ኣትያ ነብሰይ ክረፅ ከሎ ሽዑ ተረዲእኒ። ዝገበርኩ ገይረ ሃለዋተይ ተቆፃፂረ ንየማን ወገን ከም ዝፅጋዕ ገይረ እሞ ከዓ ኣብ ከባቢ ዳውንታውን ከዓ ኣይትስገርመካ። ኣፀጊዐ ደው ኣቢለ ኣይረኣየንን። በየን ወፂ በየን ከይዱ ከማን ኣይረኣኹን። ሰንቢዲ። ዋ። ጸሎተይ ገይረ በስመ ኣብ ወወልድ መንፈስ ቅዱስ ኢለ ሰላሕ ኢለ ንበይነይ እንዳሰሓቅኩ እንዳተገረምኩን ገዛይ ተመሊሰ ይብለካ። ብድሕሪኡ ኣቋሪፀ እቲ ናይ እንታይ ክደግሞ። መጀመርታ ዝሰኸሩ ተምላስ፣ ካልኣይ ሴማፎሮ ምጥሓስ፣ ደሓር ካልእ ሽግር ኣሎ ማለት። እታ ልክዕ ናይ ሓጎስ ወልደገብርኤል ሱዙኒኖ ማስተር ኢንተርቴይንመንት እዚኣ ሎጎ እያ። ስለዚ ክቡራት ሰዓብትና፣ ኣድነቕትና፣ ፈተውትናን ናትና ምስ ስጉምትናን ዕቤትናን ካባኹም ካብ ተዓዘብትናን ሰዓብትናን ፈተውትና እሞ ብላይክ፣ ብሳብስክራይብ፣ ብኮመንት እንዳገበርኩም ክትተሓባበሩና ብትሕትና ይሓትት። የቐንየለይ። ሓጎስ ሓወይ፣ ኣብ ህይወትካ ዘሕዝንን ዘሐጉስን ዘጋጠሙ ፍጻሜታት ኣለዉ ዶ? እቲ ዘሐጉስ እኳ ብዙሕ እዩ። እቲ ዘሕዝን ግን ውሑድ እዩ። እግዚኣብሔር ከምኡ ፈጢርዎ ተመስገን። እንኳዕ እቲ ንሓዝኖ ዝበዝሕ ኣይኮነ። ገለገለ ምፀዋዕኩልካ ግን ኣይ ከም 2006። 2006 ትበሃል ዓመተ ምህረት ኣብ ህይወትካ ተቆሪፃ ትስገር ነይራ ትኸውን ነይራ። ካብቶም መጀመርታ መቐስ ዝስሕሉ ኣነ ምኾንኩ ኢለ ይሓስብ። 2006 ዘይሓሰብክዎ ድንገት ሓደጋ መኪና ኣጋጢሙኒ፣ ሰብ ተጎዲኡኒ። ብርቱዕ ናይ ኣእምሮ ጭንቀት፣ ብርቱዕ ናይ ብጣዕሚ ቻለንጅ ዝገበረትና ዓመት እያ። ኣብ ልዕሊ ናይ 2006 ናይዚ ጉዳይ ምግጣሙ ከዓ ተወሳኺ ኣብዚ ጉዳይ እዚ ንክፀናናዕ፣ ኣብዚ ጉዳይ እዚ ህይወተይ ክመዓራረ፣ ካብ መጀመርታ ክሳብ መወዳእታ ኣነ ዝፀዓረ ነብስሄር ኣብርሃም ኣፈወርቂ ከዓ ሽዑ ዝሰኣናሉ ግዜ እዩ። ሕጂ ብኩሉ ኩሉ እታ ዓመተ ምህረት እቲኣ ኣብ ህይወተይ ጸሊም ነጥቢ ዘለዋ ዓመት እያ። ስለዚ በዚ ይዝክራ ማለት እዩ። በዚ ይዝክራ። ነታ ትሕዝን ኣጋጣሚ ፍጻሜ ማለት እዩ። እወ፣ ትሕዝን ኣጋጣሚ። ሕጂ ኣብርሃም ከዓኒ ምሳኹም ናይ ስራሕ ምትእስሳር ነይሩ። ምስ ኩልፉን ምስ ሕልሙን ሲ ተራኺብኩም ነይርኩም ወይ ገለ ደዕለልኩሞ ገለ? ብጣዕሚ ዝገርመካ እዩ። ኣነ ከም ፍቱው ድምፃዊ ብማዕዶ ተዘይኮይኑ ርክብ ኣይነበረናን። ሽዑ ንመጀመርታ ግዜ ኢና 2006 እታ ሰማይ ትብል ምስ ኣውፅኣ ኣልቡም ኣብኡ ኮሜዲታት ክሰርሐሉ ተዘራሪብና። ሰለስተ ሽዱሽተ ኮሜዲ ክሰርሕ፣ እተን ሰለስተ ናተይ ድርሰት፣ ሰለስተ ግን ናተይ ሓሳብ ኣለዋኒ ኢለ። ናተይ ሓሳብ ኣለዋኒ እሞ እተን ሓሳብ ርኢና ክንሰርሐን ተባሂልና። ኮሜዲ ንምግባር። እወ። ኣብርሃም ዝፅሕፍ ነይሩ ማለት። እወ፣ ተረዲኡኒ። ዛትስ ዋይ እኮ ሓይተካ። እወ። እወ፣ ዝገርመካ እዩ። ኣነ ነብሱ መሓሮ ኣብርሃም ካብቶም ንስነ ጥበብ መብዛሕትኡ ሰብ ተስፋ፣ ክንፅዕር ከም ዘለና ገለ ይነግሩ እዮም። ምናልባት ብክልስ ሓሳብ ብዙሓት ድምፃውያን ተጠቂሞምሉ እዮም። ኣብርሃም በዚ ፍሉይ ክብሎ ዝኽእል እንታይ ነይሩ? ብተግባር እውን ኣብ ህይወት ሰብ ዝዋሳእ ምንባሩ ከምኡ እዩ። ኣብቲ ሽግር እቲ ምስ ኣጋጠመኒ ካብ ናይ ኣእምሮ ፀቕጢ ከም ዝወፅእ ዝተቓለሰ ኣብርሃም ኣፈወርቂ ነይሩ። ኣብቲ ዝነበርክዎ መደበር ተመላሊሱ እዩ። ብዙሕ ነገራት ክስታይ ገይሩ እዩ። ነቲ ኩነታት ንኻድእ፣ ብፍላይ ነቲ ጭንቀት ናይ ኣእምሮ ንኽዝሕል ናተይ ብዙሕ ዝተቓለሰ እዩ ነይሩ። በዚ ኣጋጣሚ እዚ ኣብ ልበይ ዝተርፍ ብዙሕ ነገራት ኣሎ። ስለዚ ብኡ ከዓ የድንቆ፣ ንኩሉ ግዜ ንሓዋሩ ከዓ ከድንቆ ክነብር እየ ማለት እዩ። ምክንያቱ እወ፣ ነገራት ክትሓስቦም ወይ ክትደርፈሎም ወይ ክትዋስአሎምን ኣብ ባይታ ወሪድካ ክትፍፅሞምን በበይኒ እዩ። ካብኡ ንላዕሊ ብዙሓት ኣርቲስት ብዙሕ ነገር ዝገበርና፣ ብዙሕ ግዜ ምስኦም ዝሰራሕና፣ ብዙሕ ግዜ ምሳና ዝሰርሑ ነይሮም። እሱ ግን ፍሉይ ነይሩ። እታ ልክዕ ናይ ሓጎስ ወልደገብርኤል ሱዙኒኖ ማስተር ኢንተርቴይንመንት እዚኣ ሎጎ እያ። ስለዚ ክቡራት ሰዓብትና፣ ኣድነቕትና፣ ፈተውትናን ናትና ምስ ስጉምትናን ዕቤትናን ካባኹም ካብ ተዓዘብትናን ሰዓብትናን ፈተውትና እዩ እሞ ብላይክ፣ ብሳብስክራይብ፣ ብኮመንት እንዳገበርኩም ክትተሓባበሩና ብትሕትና ይሓትት። የቐንየለይ። እንኳዕ በቃ፣ እንኳዕ ተሰግረት ንስገራ ናብ ካልእ ሕቶ ክወስደካ እየ። ተሓዘለይ ሓጎስ ሓወይ፣ ኣለና ኢና ምሽ ደሓን ኢና ዘለና? እወ፣ እወ። ቴንክ ዩ ስለቲ ክብረት ሂብካ። ምክንያቱ ዘሕዝን ፍጻሜታት ክዝክር ገለ ነገር እውን ይስማዓካ እዩ። ንዓይ እውን ከምኡታት ኣጋጣሚታት ኣጋጢሙ ኣብ ልበይ ዝፈጥረለይ ነገራት ስለ ዘሎ፣ ግን ሃብታም ባህሊ፣ ሃብታም ስድረ ሕብረተሰብ ብጽቡቕ ብሰላም ምዝዛምና በዚ ኣጋጣሚ እውን ኣነ ከመስግኖም እደሊ ማለት እዩ። ናብ ሕቶኻ ክምለስ እየ ሓጉሽ ሓወይ። ቪላ ሲ፣ ዳንኤል ቪላ ኣጋጣሚ ኢንተርቪው ዳኒ፣ ዳኒ። ሓጎስ ድሕሪ እቲ ናይ ገለ ስርሓት ገለ ናይ ቦታይ ገለ ኣብ ዝኸድኩሉ ግዜ በቃ ምስ መጻኹስ ቁሩብ እዚ ድራማ ደኣ ገለ ኢለ ተስፋ ኣብ ዝቖረጽኩሉ ሲ ዳግማይ ህይወት ዝዘርኣለይ ሰብ እዩ። ምኽንያቱ ሽዑ እታ ሱዚኒኖ ዝሰርሓለን ኣላ እዋን እያ። ኣብኡ እውን ነይሩ ዝተኻየደ ገለ መለታት ክትሰርሑ ከለኹም ኣጋጣሚታት እሞ እስከ ብዛዕባ ሱዚኒኖ ገለ በለኒ። እወ፣ ዳንኤል ሓወይ በዚ ኣጋጣሚ ብጣዕሚ ካብቶም ብልቢ ዝፈትዎን ዝናፍቖን ኣርቲስት እዩ። ንዓይ ኣያናይ ዓበይቲ ኣሕዋትና እዮም፣ ሲነር ናትናስ ዓበይቲ ሲነር እዮም። ሲነርካ ኩሉ ግዜ ከተኽብሮ ኣለካ። ነቲ ፀሓይን ጥበብን ቅድሜኻ ዝረኣየ ኩሉ ግዜ ክብሪ ይግብኦ እዩ። እቲ ዘገርመካ ነገር ኣብ ግዜ ዳንኤል ታፍላ ገለ ንሰርሐሉ ዝነበርና እዋን እቲ ናይ ሕብረተሰብና ዘሐጉሰካ ክብርታቱ ንሱ እዩ። ኣብ ገዛ ከይድና ንስእል ብፓውዛ ናትና መዓት ፓውዛ እዩ ኤሌክትሪክ ዘጥፎም። ባዕሎም ምግቢ ይቕርቡልካ፣ ናይቲ ገዛ ንብረት ትጥቀም፣ ክዳውንቲ ኣልባሳት እውን ካብኡ ትጥቀም። እወ፣ ከምኡ ጌርካ ዋላ ሓንቲ ክፍሊት ዘይነበረሉ ግዜ እዩ ነይሩ። ሽዑ ይርስዖ ሓንቲ ዘይርስዖ 300 ገለን እዩ ን5 ደቂቕ ዝኽፈል ነይሩ ኣብ ሚኒስትሪ ዜና። እወ፣ ሓንቲ ኮሜዲ ምስ ሰራሕና ስስዕቲ ጓል ትብል በዓል ፋኒኖን ጽማቐን ዘብላ ገንዘብ ክንወስድ ከለናስ መሊስና ተዓዊድና 20 ቅርሺ። 380 ገለ መፂኡ ናይታ ኮሜዲ ወፃኢታት ካብ ኣታዊያ። ይቀየር ተባሂሉ ሽዑ 1200 ኮይኑ ዘይርስዖ ማለት እዩ። ብሰንኪ እታ ድራማ። ብሰንኪ እታ ድራማ ማለት እዩ። ስለዚ ብዙሕ ነገር ይስግረ ሽግር እያ። ብዙሕ፣ ብዙሕ። ዋላ ሓንቲ ኣይነበረካን፣ ክፍሊት የብልካን። 50 ቅርሺ ዝማቐለሉ ግዜ ነይሩ። ክገርመካ ሓጉሽ ሓወይ፣ ገለ ፊልምታትካ ሕጂ ክሪኦም ከለኹስ፣ ናብታ ናይ ሱዚኒኖ ምልስ ኢለ መነዓዓ ክውዳእ ናብተን ካልኦት ኣስማት ክኣትየ። ሱዚኒኖ ብጀካ እቲ ኣቦኻን ኣዴኻን ዝሃቡኻ ሽም ዝወረሰቶ ናትካሲ ካልእ ታሪኽ እውን ኣለዋ መስለኒ። ብመደብ ኣይተሰርሐትን። ሓንቲ ኮሜዲ ክንሰርሕ ኢልና ከይድና ቀልጢፍና ምስ ሰራሕናያ ምስ ተወደአት፣ ካብ ሱቕ ኢልና ንምለስሲ መመላእታ ዘይንገብራ ኢልና ዝሰራሕናያ እዩ። ናይ ሱዚኖ ፍሉይ ዝገብራ ሓንቲ እያ። ኣብታ ቤት ቁርሲ ክሳብ ሕጂ ቤት ቁርሲ ሱዚኖ እያ ትበሃል። ንዓ እየ ደልየ። ኣብ እንዳ ስላሴ ቤተ ክርስቲያን እያ። ኣብ ውሽጢ እቲ እንዳ ስላሴ ዘይኮነ ብጎኑ ምሽ ኣሎ፣ ዳስቤዛ። ዳስቤዛታት እያ። ኣብኡ እያ እታ ቤት ቁርሲ። ድሕሪ 12 ዓመት ድሕሪ እታ ኮሜዲ ምስ ከድኩ፣ ናብኡ ብኻልእ ኣጋጣሚ ኣስቤዛ ክገብር ምስ ከድኩ፣ ንዓረይ ኣባ ቤት ቁርሲ ሱዚኖ ኢሎም ንኸይደ፣ ብጣውላ ቤት ቁርሲ ሱዚኖ ዝተጻሕፈ እያ። ከምዚ ብተንኮበት ገለ ዝተሰርሐት እያ ነይራ። ሽዑ ግን ተመሓይሻ። ዘይንሪኣ ኢልና እትው ኢልና ርኢናያ። ኣብኡ ጸኒሓትና ሓንቲ ቆልዓ። ገለ ሰላም ኢልና፣ ኣዕሊልና፣ ገለ ከመይ ኣለኹም፣ ጽቡቕ ተባሂልና፣ ገለ። እሞ እቲ ሽዑ ግዜ ክንሰርሕ ከለና ዝነበረት ጓል ደኣ ኣበይ ከይዳ ትበልናስ፣ ኣደይ እንድያ ኢላትና። እሳ ኮይና ጸኒሓታ ቆልዓ። ኣዲኣ። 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 ማይ ጋድ፣ ማይ ጋድ፣ ማይ ጋድ። ለከ ንሕናስ ኣሪግና ኢና። ኧረ ደሓን ንዑስ ኣይትጸውዓሎ። ኣታ ኣሪግና ኢና ባይልና ሽዑ ብለካ። ኤኒወይስ፣ ሰላም በልልና ነዲኺ ኢልና ኸይዱ። ያ፣ ያ። ኖ፣ ኖ፣ ናይ ብሓቂ ዓቢ ነገር። ምኽንያቱ ትዝታታት ኣብ መንጎ ሕጂ ሕሰቦ በዓል ሕንጢት፣ ካልእ ካልእ እውን ነይሩ። ኣሽማት ድወፅእ በዓል ሕጂ ኣብኣ ዝበላ ቪላስ ነይሩና። ኩላትና ካብ ናይ ሱዙኒኖ ስራሓትሲ ንሓዋሩ ዘንብረና ሳጓ ሒዝና ወፂና። እሱ ሓይሊ ሓርማዝ ሒዙ ወፂኡ። ታፍላ እሞ ከዓ ተቐይሩ እዩ። ታፍላ ኮይኑ ስሙ ገለ። ኣንቲኮ ንኣንቲኮ፣ ካብ ቀደም ሒዝዋ ድመፀ ብሃቦሎም ዓይነት ሒዙ ኣንቆልቂሉ እሞ ከምኡታት ክረኣየካ ምራጭ ንባዕሉ። እወ። ሕጂ እዚ ኩሉ ከተዛምዶስ እንታይ ይስማዓካ ንዓኻ ክትሰምዖም ወይ ክትሪኦም ከለኻ? እወ፣ የሐጉሰካ እዩ። ያ። ዝፀሓፍካዮም ካራክተራት ከምኡ ኢሎም፣ ሰሪፆም ኣብ ሕብረተሰብ ክትርኢ ከለኻ፣ እሱ እዩ እቲ ፀጋ ዝበሃል። ያ፣ ናይ ማለት ብሓቂ። ኣምላኽ ንመስገን። ፅሒፍካ ከምኡ ክሰምረልካ እውን ፀጋ እዩ። ያ፣ ናይ ብሓቂ። ኩሎም፣ ዳርጋ ስማቶም ኮይኑ እዩ። ምራጭ እኮ ይኹሪ ሓደ ሓደ ግዜ። ምኽንያቱ ምራጭ ምስ ገምጠልካያ ጭራም እያ ትመፅእ። እታ ምራጭ ምስ ገምጠልካያ ጭራም። ገምጠላ እንዶ። እወ፣ ምራጭ ምስ ጭራም። ጭራም እያ ትመፅእ። ሕጂ ኮነ ኢሉ እዩ እታ ሽም ኣምፂልካ ኢሎም ከባእሱኒ ያ፣ ደልዮም። ያ፣ ምስ እወ። ኣይኮነን ኣታ ቆልዓ ክትለምዳ ኢኻ። ያ። ኢልዮ ለሚድዋ ማለት እዩ። ተጎዝጒዛቶ፣ ኣብኣ ኾነ። ሒዝዋ ማለት እዩ። ሕጂ እቲ ዝተሰርሖ ነገር ከዓ ክጸሉ እንተዘይክኢሉ እቲ ስም፣ እወ። ለከንቱ ጻምከ ይበሃል ብግእዝ ነው። እወ። ንኸንቱ ደኺምካ ማለት እዩ። እ? ኤኒወይ፣ ሩታ ተኪኤ ረኺበያ ነይረ፣ ምሳኻ ሰሪሓ ነይራ፣ ናይ ጓል ሃብታም ገለ ገለ ኮይና። ኣነ ንሓጎስ ኢላትኒ፣ ኣብ ምንታይ እዩ ድመዝኖ? ሽንግርዋ ናይ ተዋሳእ፣ ሽንግርዋ ናይ ደረፍቲ ምሻ ኣሎ። ሽንግርዋ ናይ ተዋሳእቲ ኣብኡ ከለኻ ዲኻ ትፈርድ? ኣጆኻ ኣነ ኢላትኒ ከም ሰብ። ምልእቲ ተዋሳኢት ማለት ተዋሳኢ በቃ ምሉእ ክኸውን እንተኮይኑስ ኩሉ ዝተዳለወስ ድሉው ክኸውን ብሓንቲ ነገር ይምሄርኒ። ኣጆኺ በቃ ከምዚ ከምዚ ክንገብር ኢና ከምዚ ምስ በለንስ ጽሑፍ ክህበኒ እንዳተጸበኹስ በቲ ዝማዕደንስ ሰሪሕናያ ነታ ፊልሚ ኢላ ኣድናቖታ ትገልጽ ነይራ እሞ ትሪኦም ዲኻ እንዳሓለፍካ ዋላስ ከመይ እዮም ትረኣዩኻ? ኣብኡ እየ ዝጥንቀቕ። ኣነ፣ ኣንቲኮ ብሃበሎም ክሰርሓ ዝግብኦ ፖርሽን እወ። ደሓን ጸገም የለን ኢለን ታፍላ ሂበዮ ኣይፈልጥን እየ። ኦኬ። እቶም ትሓልመሎም ጠባያት ኣበይ ከም ዘድምዑ እንድሕር ዘይትፈልጥ ኮይንካ፣ ያ። ንስኻ ሓቀኛ ናይቲ ጽሑፍ ጸሓፊ ኣይኮንካን ማለት እዩ። ወይ ሰሪቕካ ኣለኻ እቲ ጽሑፍ፣ ያ። ወይ ካልእ ጸገም ኣሎ ማለት እዩ። ያ፣ ያ። ገና ክትጽሕፍ እንከለኻ መን ኣበይ ክዋሳእ ምዃኑ ይርድአካ እዩ። ያ፣ ያ። ስለዚ ኣቐዲምካ ኢኻ ትፈልጦም ማለት እዩ። ሕጂ ንሱታት እዩ። መብዛሕትኦም ኣንታ ከመይ ጌርኩም ኢኹም ተምጽኦ? ያ። ከመይ ኢሉ ከምስ ልክዕ ኣምሲልዎ? ለማኒ ልክዕ መሲሉ ይብሉኻ እዮም። እወ፣ እወ። ብኹሉ መምዘኒ ነቲ ጠባይ ክመስል ዘይክእል እንተኾይኑ፣ ናይ ኣመራርጻ ጌጋ እውን ኣለካ፣ ንስኻ ከም ጸሓፍን ከም ዳይሬክተርን ማለት እዩ። ያ፣ ያ። ስለዚ ብልክዕ ነቲ ዝበቅዕ ተዋሳኣይ ክትቦ ኣለካ። ክትመርጽ ናይ ምምራጽ ክእለትካ ከዓ ልዑል ክኸውን እንተዘይክኢሉ፣ ያ። ነቲ ድራማ ትጎድኦ ማለት እዩ። ኣብ ኣወሳስኣ እውን እቶም ተዋሳእቲ ኦኬ። ይህሰዩ። ያ። ታፍላ ዝዋስኦ ንምራጭ ተይብካዮሲ፣ ክስታይ ማለት እዩ። ያ። ኣብ ዘይዕቅንካ ክዳን ኣቲኻ ኣለኻ። ኣቲኻ ኣለኻ። ኣብ ዘይዕቅንካ ክዳን ምእታው ከዓ ከጸብቐልካ ኣይክእልን እዩ ማለት እዩ። ያ፣ ያ። ሕጉሽ፣ ብቐዳማይ ከነዕልል ከለና ኣብ ጉዕላይ፣ እዛ ሕጂ ዝሓለፈ ዘዕለልናዮ ጉዕላይ። ናይ ትኽፋል ኣብ ጉዕላይ ሰሪሕካ ናይ ራሄል ምዃና ነጊርካኒ እሞ፣ ኣጋጣሚ ከዓ እንተወይ ምስ ኣሜሪካ እንዳዕለልና ከለና ከዓ ዋዜማ ትብል ከዓ ናይ ኤፍሬም ገለገለ ጽንጽንታ ግን ሰሚዐ ነይረ። ሓጎስ ኣብ ናይ ሰብ ድርሰት ኣይዋሳእን እዩ ዝብል። ኣይዋሳእን እዩ ዘይኮነ፣ እወ። ፊት ዘይገብረካ ይጸንሕ እሞ፣ እወኒ። ኣይሰርሕን። ኦኬ፣ ኦኬ። ሕጂ ንዓኻ ደስ ኢልካ እትሰርሖ ካራክተር ባዕልኻ ትጽሕፍ ተኾንካ ክትጽሕፎ ትኽእል ኢኻ፣ ጸገም የብሉን። እወ። ይሕመቕ፣ እወ። ይጸብቕ። ያ። ኣብ ገለ ናይ ሰብ ግን፣ ደስ ዘይክብለካ ይጸንሕ እዩ። ኣብ ውሑዳት እየ ዝብለካ እወ፣ ዘለኹ እወ። እምበር መብዛሕትኡ ኣብቲ ናተይ ስለ ዝሰርሕ፣ እወ። ብዙሕ ግዜ እውን ኣይነበረን ኣብ ናይ ካልእ ምስራሕ። ግን ኣብ ናይ ራሄል ተወልደ ንኣብነት ሕጂ፣ እወ። ዘድንቓ ጸሓፊት እያ። እወ። ደስ ኢላትኒ ከዓ ካብተን ዝሰራሕክወን እያ። ናይ ጉዕላይ። ጉዕላይ፣ ያ፣ ያ። ካልኦት እውን ኣለዉ ገለገለ ኣብ ናይ ኤፍሬም፣ ኣብ ናይ ኤፍሬም ዋዜማ። ዘርሰናይ መስለኒ ዝሰራሕክወን ኣለዋ ገለገለ ያ፣ ስራሓት። ያ። ሕጂ እንታይ ንምባል እዩ፣ ገሊኡ ብሓገዝ ኢልካ ትሰርሖ ኣሎ፣ ገሊኡ፣ ክስታይ ኢልካ ትሰርሖ ነገር ኣሎ፣ ከምዚ ደስ ኢልካ ገሊኡ። ያ፣ ያ። መብዛሕትኡ ኣብ ናተይ እየ ሰሪሐ። ኣነ 99፣ 95 ሚእታዊ ፊልም ይኹን ኮሜዲ ኣብ ናተይ እየ ሰሪሐ ማለት እዩ። ኣይ፣ ኣብ ጉዕላይ ነይራ ሓንቲ ስራሕ፣ ኣብ ጉዕላይ ድያ ኣብ ገለ ብዝኾነ ኤኒወይ፣ ኣብ ቀሺ ኾንካ ስጋብ ኩሉ ነገር እዩ ዝፈታተን እታ ካራክተር። ግን ብገለ ቆሪጾም ነታ ናይ ቀሺ ጥራይ ደምጽዋ ሰባት ኣለዉ። ሕጂ ገለ ገለ ቀሽቲ ክስምዖም ይኽእል መልእኽታ ደይተረድኦም። እስከ ብዛዕባ እዚኣ ገለ ብርሃለይ እስከ። እዚ ሓቅኻ ኢኻ። እዚ ብጣዕሚ ክስታይ ዝገብር እዩ። ዘይስርሖም ካብቶም ኣብቲ ኦንላይን፣ ኣብቲ ናይ ዌብሳይታት፣ ገለታት፣ ኣብቲ ናይ ፌስቡክ፣ መራኸቢ ብዙሃን፣ ኣብቲ ሜድያ ግዜ መሊኡ ምስ ፈሰሶም፣ ዝጻወትዎ ጌማት ኣሎ ብዙሕ። ሕጂ እንታይ እዩ ሳሚ ሓወይ እዚ እቲ ናይ መራኸቢ ብዙሃን፣ ወይ ከዓ ኣብቲ ናይ ሶሻል ሜድያ ስቕ ኢሎም ከምዚ መፃወቲ ክስታይ ይገብርዎ እዮም ገሊኦም። ገሊኦም ካብ ምፍላጥ ኣይኮነን፣ ከምዚ ንሕማቕ ነገር ንምባል ኣይኮነን። ደስ ኢልዎም ሲን ቆሪፆም ገብሩ፣ ጌጋ ይገብሩ ከም ዘለዉ ኣይርድኦምን። እቲ ፀገም እንታይ ክብለካ ኢለ እየ፣ ንሓደ ፊልም ብጠቕላሉ ኩሉ እቲ ፊልም ርኢኻ እትረኽቦ መልእኽትን ተቆሪፁ ሲን ጥራይ ተቆሪፃ ኣትያ ዝህበካ መልእኽትን በበይኑ ክኸውን ይኽእል እዩ። ሕጂ እዛ ናይ ጉዕላይ ናይ ቀሺ ቆሪፆም ምስ ኣእተውዋ ፅፉፍ ፆም ኣየፁመና ገለገለ ክብል ስለ ዝሪኦ እቲ ቀሺ መብዛሕትኦም እቶም ናይ እምነት ተኸተልቲ ብፍላይ ኮርዮም እምበር እቲ መልእኽቱ ካልእ እዩ ጉዕላይ። ብኣንፃሩ እቲ ብዙሕ ስራሕ እንድዩ ዝደሊ እቲ ሰብ። ደልዩ ደልዩ ምስ በዝሖ ቀሺ ዘይከውን ኢሉ እዩ ዝሓስብ። ቀሺ ከዓ ምዃን ይስእን ማለት እዩ። ሕጂ ክህነት ክሳብ ክንደይ ከቢድ ምዃኑ፣ ብዙሕ መከራ፣ ብዙሕ ፆም፣ ብዙሕ ፀሎት ሓሊፍካ፣ ብዙሕ መስዋእቲ ከፊልካ ዝርከብ እቲ ዝኸበረ ነገር እምበር ክህነት ማለት ሲ ካብ ኩሉ ዝኸበረ ነገር ካብ ኩሉ። ምኽንያቱ ምስ ኣምላኽ ከዓ ብዝዓበየ ዝራኸብ ሰብ ማለት እዩ። ሕጂ እዚ ንምዃን ከቢድዎ እዩ ናብ ካልእ ፕሮፌሽን ዝቕይር። እዚኣ ካልእ ዋላ ሓንቲ መልእኽቲ የብላን። ተቆሪፃ ንበይና እታ ናይ ቀሺ ጥራይ ምስ ኣተወት ግን ካልእ መልእኽቲ ሂባ። ነቲ ሰብ እያ። ኪኖ እዚ ሲ ሓደ ዝገረመኒ ነገር ነይሩ ማለት ንዓይ ዘይኮነስ ንሰባት ገለ ምስ ከዕልሉኻስ ኣይ ዳርጋ ናብና ሕብረተሰብ እንታይ እታ ፊልም ምስ ረኣያ መን እዩ ደራሲ መን እዩ ዳይሬክተር ውሑዳት እዮም ዝዕዘቡ። ሕጂ ብገለ ብዛ ናይ ሄለን መለስ ከዓ እዛ ሓዳሽ ደርፊ ምስ ተወዓውዐት ሲ ሓጎስ ከይገጥም ድዩ ኢሎም ኣሎ ዶ ዝሃብካዮ ግጥምታት ገለ ንሰብ? ብዙሕ ኣይኮነን፣ ብዙሕ ኣይኮነን። ብዛዕባ ግጥሚ እኳ ብዙሕ ማለት ይገጥም እየ፣ ግን ብዙሕ ከም ሞያ ኣይሪኦን እየ። ገለ ገለ ግጥምታት እየ ገጢመ። ንተስፋይ፣ ንተስፋ ኣለም ቆርጫጭ ይኸውን ገለ፣ ንሺና ቅድም ፅሒፈላ ነይረ ሓደ ድየ ክልተ ኮና። እየን ሳተን ንኻልእ ንመን ፅሒፈ እየ ወዲ? ንሄለን እዛ መሓዛ ትብል ወላ ኣስጊለ ፀኒሐ። ኣስጊለ ፀኒሐ። ከምኡታት እዮም። ንተስፋ ኣለም እየ ዝበዝሐ ፅሒፈሉ መስለና ኣብ ግጥሚ። ሕጂ እውን ሓደሽቲ ፅሒፈሉ ዝሓለፈ ቅድሚ 2-3 ዓመት ዝፀሓፍኩሉ ኣለዋ። ኣይወፃን መስለኒ፣ ኣይተሰርሓን። ሕጂ እቲ ግጥሚ ሲ ከምዚ ንስምዒት ኢለ ዘብሎ እየ እምበር ገጠምቲ ዋናታቱ ተተዛረብሉ ይሓይሽ። ሳሙኤል ሓወይ ከይትመፅፅ ማለት እዩ። ላላ ፀገም የለን። ከምዚ ምሽ ዘመናዊ ናፊቕናሉ ኣብ ዘለና ደረጃ ብድፍረት ከዓ ሓጎስ ካሴት ሙሉእ ዘመናዊ ዝሓተመ እዩ። ከምኡ ክኸውን ገለሲ ክፋላት ደርፉ እንድሕር ክንደግም ደሊና እሞ ከዓ እቲ ክብረት ስለ ደውረሱናስ ሕጋዊ ነገር ክንሓትት እንተኮይና ክንረክብ ድዩ ዘለና ዋላስ ብድፍረት ኢና ክንደግሞ ዘለናስ ከመይ ይኸውን ርድኢቱ ኢለኒ። ዋላ ሓንቲ እንታይ ፀገም ኣለዎ? እቲ ክስታይ ሕግ፣ ኣነ እንታይ እየ ዝብል ኮፒራይት ምፍቃድ ማለት ከም ኣርእስቲ ንሳ እውን ክነብለላ ኮፒራይት ንዓኻ እዩ ክብረት፣ ነቲ ኮፒ ዝገብር ዘሎ እዩ፣ ነቲ ዋና ኣይኮነን። ምኽንያቱ ኣብ ቅድሚ ተዓዘብቲ ኣነ ሳሙኤል ናትካ ስራሕ ኣፍቂደ እንተ ደኣ ይሰርሕ ኣለኹ እሞ ሳሙኤል ስለ ዘፍቀደለይ ኢለ ንተዓዘብቲ ነጊረ ዘይናተይ ከም ዘይደሊ መግለፂ እዩ። ሎሚ እኮ ኮይኑ ዘሎ እኮ ድራማ ተሸሪፉ ትሪኦ፣ ፊልም ተሸሪፉ ትሪኦ፣ ግጥሚ ተሸሪፉ ትሪኦ፣ ኣይፍቅዱን እዮም። ከማን ደርፊ ብዓብዩ ይውሰድ። ኮፒራይት ምሕታት ሕማቕ ነገር ኣይኮነን። ሕማቕ ነገር ኣይኮነን። እንታይ ኢሉ እሞ ክኸልአካ እዩ? ክኸልአካ እውን ኣይክእልን እዩ። ኮፒራይት እንድሕር መጀመርታ ንብረት ድሕሪ 50 ዓመት 60 ዓመት ናይ ሕብረተሰብ እዩ። ናይ ሓጎስ ናይ ገለ ዝበሃል ነገር የለን። ግን ከዓ ኮፒራይት ክትሓትት እንከለኻ እቶም ዝህቡኻ ክኸልኡ የብሎምን እየ ዝብል። ንንእሽተይ ኢኻ ኩሉ ግዜ እንዳሰጋገርካ ኢኻ ትኸይድ። መን ኮንካ እሞ ንስኻ ክትነብር ኢኻ ኣብዛ ዓለም እዚ? ክትህብ ኣለካ ጥራይ። ተጠንቂቖም ክሰርሕዎ ከም ዘለዉ ኢኻ ክትምዕድ ዘለካ። እንተኽኢልካ ከዓ ሞራል ክትህቦም ብቴክኒክ ይኹን ብዓቕሚ ክትሕግዞም እዩ ዘለካ እምበር ኣይህበኩም እየ ክትብሎም ኣይትኽእልን ኢኻ። ድላዮም ክሰርሕዎ ይኽእሉ እዮም። ፍቓድ ግን ክብረት እዩ። እሞ እዚ ከምኡ ካብ በልናሲ ኣብ ገለ ገለ ዕላላት ከዓ ትሰምዕ ከምዚ ክትሰርሕ ያታዊ ስራሕ ሓጎስ ከም ብጣዕሚ ኢኻ ምሻሉ ኣነ ኩለን ክሪአን ከለኹ ናይ ኮሜዲታት ኣብ ያታዊ ትፀቅጥ ኢኻ። እንታይ እቲ ምስጢር? እንታይ እዩ እቲ ናትካ ምስትውዓል? ሚስጥር የብሉን ሳሙኤል ሓወይ፣ ኣማራፂ ምስኣን እዩ። እቲ ኣማራፂ ምስኣን ዝብለካ ዘለኹ ዓቕልኻ ፀቢብካ ትገብሮ ዘይኮነስ ደስ ኢልካ ትገብሮ ማለት እዩ። እቲ ባህላዊ ምስራሕ፣ ካብ ባህላዊ ሓሊፍካ መጀመርታ ኣይውዳእን። እቲ ባህሊ ገና ከማን ኣይጨለፍናሉን። ካልኣይ ከዓ ብዛዕባ ባህልኻ ኢኻ ክትሰርሕ ዘለካ፣ ብዛዕባ ናይ መን ባህሊ ደኣ እሞ ክትሰርሕ ኢኻ? ትመፅእ ዘመናዊ ትሰርሕ፣ ትምለስ ከዓ ናብኡ። ትኸይድ ዘመናዊ ትምለስ ከዓ ካብኡ። ሪሳይክሊንግ እዩ ዝገብር ኩሉ ግዜ ባህሊ። ባህሊ ዳይናሚክ እዩ ልክዕ፣ ግን ካብኡ ክትወፅእ የብልካ። እቲ ሕመረቱ ከይባሕጎግካ ኣብኡ ክትመላለስ ኣለካ። እቲ ፅባቐ ኣብኡ ክትደልዮ ኣለካ ኢለ እየ ዝሓስብ ኣነ። ስለዚ ከተማ መፅእ ናብ ባህሊ ከዓ ዝምለስ ደስ ዝብለኒ ከዓ ክሰርሖ እቲ ናይ ባህሊ ኣለና ውሽጠ ይመስለኒ። እቲ ዘየፅናዕክዎ እምበር ወኒ ኣለኒ እታ ወዲ ማለት እዩ። እንታይ ጠቕላላ ምስ ቴክኖሎጂ ከሳነድ እዩ ዝወዲ። ምክንያቱ ኣብታ ካይብሉኒ ትብል ብናይ ነቲ ኮምፒተር ኢኻ ኣንጻሩ፣ ኣብታ ሓንቲ ባህሊ ሞይታ ኢልካ ነቶም ራብ ዋትሳፕ ዝገብሩ። ኣይኮነን፣ ኣይኮነን፣ ኣይኮነን። ንግሎባላይዜሽን እዩ። ግሎባላይዜሽን ሕጂ ብፍላይ ኣብዚ ምስ መፅኻ ክትሪኦም ከለኻ ዓለም መን ወሓጠ እያ፣ መን ዓብለለ እያ ትፈልጥ ኢኻ። ኣብ ዓለም እቲ ዝዓበየን ዝተኣምነን ሕጊ ሓያል ምዃን ሰማምዐላ ድያ? እሳ ተሰማሚዐ ኣለኹ። በቃ ሕጂ ኣብ ዓለም ሓያል ምዃን እቲ ፅኑዕ እሙን ሕጊ ሓያል ምዃን ዘብለካ ከዓ እንታይ እዩ? እንድሕር ሰነፍ እንተሰዓርን ኮንካ ኩሉ ግዜ ፀላዊ ኣይኮንካን፣ ስዕበካ እውን የለን። ስለዚ ኩሉ ግዜ ሓያል ክትከውን ኣለካ ማለት እዩ። ባህልኻ ከዓ ኩሉ ግዜ ከምኡ እዩ ማለት እዩ። ስነ ጥበባዊ እኮ ከምቲ ወታደር ኣብ ዶብ ኮይኑ ዶብ ዝሕሉ፣ ስነ ጥበባዊ ከዓ ማሕበራዊ ክብርታቱ እዩ ዝሕሉ፣ ሕብረተሰቡ እዩ ዝሕሉ፣ ብቋንቋ፣ ብባህሊ፣ ብስነ ምግባር፣ ብብዙሕ እዩ ዝሕሉ። ስለዚ ንስኻ ብዓቕምኻ ክትገብሮ ዘለካ ነገር ኢኻ ትገብር። ዓቕምኻ እምኒ ትድርቢ ማለት እዩ። እወ፣ ስለዚ ንሱ እዩ ኣማራፂ የለን። ካብ ባህሊ ሓሊፍካ ምስ መን ኢኻ እሞ ግሎባላይዜሽን ይኣቱ። ንስኻ ከዓ ትከላኸል። እቲ ዘድልየካ ዘበናውነት ትወስድ፣ እቲ ዘድልየካ ከዓ ትጉሕፍ። እናተመላልአ ዝኸይድ ነገር እዩ። ስለዚ ንሱ እዩ ቃልሲ እዩ ማለት እዩ ብተዘዋዋሪ። ክፀልውኻ ክደልዩ፣ ንስኻ ከዓ ፕሮቴክት ክትገብር ከይትፅሎ ክትደልን እዩ እቲ ቃልሲ ከምዚ እዩ። እንተተሳዒርካ ሓደ መዓልቲ ሕብረተሰብካ ብካልእ ባህሊ ይወሓጥ ማለት እዩ። ሕጂ መሳርሒ ናይ ሓደ ሕብረተሰብ እዩ ስነ ጥበብ። ባህላዊ መሳርሒ ወይ ባህላዊ ኩናት ናይ ሓደ ሕብረተሰብ እዩ ክትብሎ ይሓይሽ፣ ወይ ናይ ባህሊ ኣፅዋር እዩ ክትብሎ ይሓይሽ። ስለዚ እዩ ከዓ እስኻ ኩሉ ግዜ ኣብ ባህልኻ ኣተኪርካ ክትሰርሕ ዘገድደካ ነገር። እወ፣ እቲ ናይ ከተማ ፅልዋ ነገር ቁሩብ ከብሎ ይኽእል እዩ፣ ግን ብዝተኻእለካ መጠን ትቃለስ ማለት እዩ። ብመፅናዕቲ መንገዲ ድዩ፣ ብኣካል ከይድካ ኣብኡ ብምንባር ድዩ ትቃለሶ፣ ኣማራፂ የለን። እሱ እዩ ሕጂ ከይንጋገ፣ እሱ እዩ መብዛሕትኦም ዝነቕፉና ዘሎ ናይ ፊልምታትና ነገር ሕጂ ንሱ እዩ። እቲ ፆታዊ ዝበልኩኻ እሱ እዩ ማለት እዩ። ዋላ ኣፍረይቲ ፊልምታትና ግድን ኣይኮንካን ኤውሮፓ ኣብ ካልእ ቦታ ኣሜሪካ ስለ ዝሃለኻ ብዛዕባ ባህሊ ኣይሰር። ባህሊ ማለት ጀዲድ ጌርካ ጥራይ ምስራሕ ኣይኮነን። ባህሊ ማለት እቲ ክብርታት ናይቲ ሕብረተሰብ ምንጋር። ምንጋር ማለት እሞ ነዚ ትቃለል ምቃላስ ምቅላስ ዝበልካያ ነዛ ናይ ያታና ባህልና ሕጂ ከዓ ኣገራሚትን ኣደናቂትን ቃልሲ ድዩ ከድልያ ብልሓት ድዩ ከድልያ ሓንቲ ሕቶ ኣላካ ተዓይተቶ። ኣዝማሪኖ ትብል ኮንኩ ኣዝማሪኖ ካልእ ቡን ዶ ከስተካ ቅድም? ቡና ዶ ንስተየላ? ቡና ንስተየላ ርዝን ትብል እያ እሞ ቡና ንስተየላ። ማስተር ኢንተርቴይንመንት እዚኣ ሎጎ እያ። ስለዚ ክቡራት ሰዓብትና፣ ኣድነቕትና፣ ፈተውትናን ናትና ምስ ስጉምትናን ዕቤትናን ካባኹም ካብ ተዓዘብትናን ሰዓብትናን ፈተውትና እሞ ብላይክ፣ ብሳብስክራይብ፣ ብኮመንት እንዳገበርኩም ክትተሓባበሩና ብትሕትና ይሓትት። የቐንየለይ። ዝኸበርኩም ተዓዘብቲ ተመሊስናኩም ኣለና። ተኸታተልቲ ማስተር ቻነል ኢንተርቴይንመንት፣ ከመይ ጸኒሓ እዛ ቡን ሕጉሸ? ብጣዕሚ ጽቡቕ። ኣዝማሪኖ ኢና ጠጠው ኢልና ጸኒሕና። ሓንቲ ወይ ክንምሕረካ ከለኹ ናብ ቡን ክወስደካ ከለኹ፣ ስለዚ ክትተርፍ ዘይብላ ሕቶ እንድያ። ሕጉስ ሓወይ፣ ኣዝማሪኖ ኣብ ገለ እዋን እውን ትገልጾ ኢኻ። በዛ ሓንቲ ወይ ናብ ስራሕ ኩልፍ ደበልናዮ፣ ብዙሕ እዋን እውን ኣታ ቀናጢብኩሞ ዶ ነዚ ከም ኣዝማሪኖን ገለን ዝብላ ድራማታት ኣብ ቲክቶክ እውን ሕጂ ይጥቀሙሉ እዮም ገለ። እንታይ እዩ ምስጢር ናይዚ ክሳብ ክንድኡ እናዋጽእ ክኸውን ነይርዎ ድዩ? ኣነ ንባዕለይ ይገርመኒ። ብፍላይ ሕጂ እሞ ከዓ ከምዚ ኣንፈቱ ስሒቱ ገለ ኮይኑ ይረኣየካ ማለት እዩ። ግን ብልክዕ እንድሕር ሪኢኻዮ ከመይ ኣመጻጽኡ እንታይ ኢልካ ክትግምግሞ ከለኻ፣ ኣዝማሪኖ ብመሰረቱ እንታይ እዩ? ቆጽሊ እዩ፣ ሓደ ቀመም እዩ፣ ጥዑም ጽቡቕ ቀመም፣ ምግቢ ዘመቅር ገለ ንምባል እዩ። ኣዝማሪኖ ማለት ንወዲ ኣስመራ ጥራይ ዝምልከት ድዩ እንተኢልካ ግን ብዙሕ ሕቶታት እዩ ዘምጸልካ። ምኽንያቱ ኣብ መንጎ ምፍላጥን ዘይምፍላጥን እንተ ደኣ ቀሪጾሞ፣ ንሓደ ዓዋን ኣዝማሪኖ ኣይኮንካን፣ ኣነ ግን ካባኻ ፈልጥ እንተኢልካዮ፣ ንስኻ ካብ ኣስመራ ወፂኻ ካርቱም እንተኸድካ ንስኻ ዓዋን ኢኻ ማለት እዩ። ዘይትፈልጦ ብዙሕ ነገር ኣሎ ኣብ ካርቱም። ኣብኡ ከዓ ንግዜኡ ኣዝማሪኖ እንተኾንካ፣ ካብኡ ተሲእኻ ሮማ ምስ ከድካ ከዓ ኣብ ሮማ ንስኻ ዝዓወንካ ኮይንካ ኣለኻ። ዘይትፈልጦ ብዙሕ ስለ ዘሎ። ብኡ ኣይመስለንን። ሕጂ ትርጉም ዘስሓትዎ እንታይ እዮም? ምስ ኬፋት ዝበሃል የተሓሕዝዎ፣ ምስ ስኽራን፣ ምስ ኣዋልድ ብዙሓት ምዛር፣ ምስ ቁማር፣ ምስ ወልፍታት፣ ምስ ኩሉ ክፉእ ዝበሃል የተሓሕዝዎ ነቲ ኣዝማሪኖ። መን ሊቸንስ ሂብዎ? መን ሊቸንስ ሂብዎ? መን እዩ ነቲ ናይ ደቁን ናይ ሰበይቱን ወርሓዊ ደመወዝ ወሲዱ ሙሉእ ለይቲ ቁማር ክጠፋጠፍ ዝሓድር እሞ ንግሆ ተደጊፉ ገዛ ዝኣቱ ነዚ ኣዝማሪኖ ብሉፅ ኢልካ ክትገልፆ መን ሂብዎ? መን እዩ ትፅሩራ ዓዲሉ እዩ እቲ ዘሎ ነገራት? ምስ ሽጋራ ዘይሰቲ ሰብ፣ ትምባኾ ዝሰፍፍ፣ ኣዋልድ ከዝውር ዝውዕል ሰብ ኣዝማሪኖ እዩ ኢልካ ከም ብሉፅ ክትሪኦ ምድላይ፣ እዚ ኢንፌሪዮሪቲ ኮምፕሌክስ እዩ፣ ነብሰ ምትሓት እዩ ኮይኑ ይስምዐኒ። ነቲ ነዚ ብሉፅ ገይሩ ዝቆፅሮ ኣብ ኣእምሮ እሞ ካልእ ዝህውት ዘሎ እዚ ኢንፌሪዮሪቲ ኮምፕሌክስ እዩ፣ ነብሰ ምትሓት እዩ። ንሓደ ክፉእ ትፍንፍኖ እምበር ኣይተድንቆን ኢኻ፣ ትርሕቆሉ እምበር ኣይትቐርቦን ኢኻ። ንሓደ ትርጉም ዘይብሉ፣ ኣተሓሳስብኡ ፅልው፣ ካብ ማሕበራዊ ክብርታቱ ዝረሓቐ፣ ብፊልምታት ናይ ቺኖቺታን ናይ ሃሊውድን ዝተመረዘ ሰብ ትሓዝነሉ ድግዲግ ተዓጢቅካ እምበር ከመይ ጌርካ ብሉፅ ኢልካ ንዑ ኣሰሩ ትኸይድ? ከመይ? ከደኣ ንስኻ ነቲ ክፉእ ፈቲኻ ኣሰሩ ትኸይድ ኮይንካ፣ ንሱ ዘይኮነ ሕሙም ንስኻ ኢኻ ብኩል ማለት እዩ። ተረዲኻ? ነዚ ነገር ዝተሓዝነሉ እምበር ክስታይ ኣይትኾነሉን ኢኻ ማለት ኣይትምሰጠሉን ኢኻ። ዘመስጥ እውን የብልካን። ስለዚ እታ ኣዝማሪኖ ትርጉማ ስሒታ ኣላ። ኣዝማሪኖ ዓዲ ዃላ ኣሎ፣ መንደፈራ ኣሎ፣ ድባርባ ኣሎ፣ ሰንዓፈ፣ ዓዲ ቀይሕ፣ ዋላ ደቀ ምሓረ ሰገነይቲ፣ ኩሉ፣ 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 ከረን ኣሎ፣ ባፅዕ ኣሎ፣ ተሰነይ፣ ባረንቱ፣ ዓሰብ፣ ኩሉ፣ ኣብ ኩሉ ኣሎ እቲ ኣዝማሪኖ። ኣዝማሪኖ ትርጉሙ ኣብቲ ዝነብረሉ ከባቢ ፖዚቲቭ ዝኾነ ሰብ፣ ጸላዊ ዝኾነ ሰብ፣ ጽሬቱ ዝሓለወ፣ ምስ ሕግን ኣነባብራን ናይቲ ከባቢ ጎሊሑ ዝኸይድ፣ ፍቱው በቲ ከባቢ ነዚ ኣዝማሪኖ እንተኢልካዮ፣ ብቑዕ ትርጉም ኣለዎ። ኣዝማሪኖ ኣሎ እኮ፣ ዋላ ኣብ ጭው ዝበለ ኣብ ባህሪ ዝነብር ገጠር እኮ፣ ከበሮ ዲም ከብል ከሎ ጎራዙን ዓድን ሰሚዐን ናብ ጎይላ ዝኸዳ ኣለዋ። ንሶ እዩ ዝወቕዓ ዘሎ እዛ ከበሮ ብላኻ። ፍቱው፣ ጸላዊ ኣብቲ ከባቢ፣ ናይ ጽቡቕ ነገር ጸላዊ ግን። እዛ ኣዝማሪኖ ናይቲ ዓዲ። ሓቀይ? ጽቡቕ ኣለኻ። ናይ ከተማ ከዓ ከምኡ። ጽሬቱ ዝሓለወ፣ ትምህርቲ ዘፍቅር፣ ኣብ ግዜ ፍቕሩ ፍቕሩ ዘኽብር፣ ወለዱ ዘኽብር፣ ስራሕ ዘኽብር፣ ተጻዋታይ፣ ኩሉ ነገር ዘማልአ ኣዝማሪኖ ትብሎ። ርኢ ቁጽር ኣቢልካ ከክፍኡ ኣምጺኻ ኣዝማሪኖ ኢልካ፣ ጎረሮ ኣላሕቲቱ፣ ሓዳር የብሉ፣ ናብራ የብሉ፣ ኣብ ዓዲ 10 ዝኣቱን ዝዘውርን ኣዝማሪኖ ኢልካ ነዚ ኣጉሊሕኻ ክተውፅኦ ወይ እቲ ትርጉም ንዑ ክትቦ ግን ብጣዕሚ ዘሕዝን እዩ። ኣንፈቱ ዝሰሓተ ትርጉም እዩ ዘለዎ ዝብል ኣለኒ። እምበር ኣብቲ መስርዕ ናይቲ ከተማ ተኣቲኻ፣ ዕዋላ ትብል፣ ወዲ ሹቕ ትብል፣ ኩኒሊ ትብል፣ ካምባና ትብል፣ መዓት ፅሩራታት እዮም ዘለዉ። ናይ ውዱቓት ፅሩራታት። ናይ ሽልማት። ናይ ውዱቓት ፅሩራታት። ደው ኢልካ ትሽለሞ ዘይኮነስ ወዲቕካ ትሽለሞ እዮም እዚኣቶም። እዚኣቶም ኩላቶም ቀስ ኢልካ ከተፅንዖም ተኽኢልካ መዓት ትርጉም ዘለዎም እዮም። ነናቶም ክፉእ ትርጉም ዘለዎም እዮም። እዚኣቶም ኣፍንጫኻ ሒዝካ ትሓልፎም ጎደና፣ ዓይንኻ ዓሚትካ ትሓልፎ ባህሪ እምበር፣ እዚኣቶም ኣዝማሪኖ ኢልካ ክትፅውዖም፣ እቲ ዝህብ ዘሎን እቲ ዝኣምን ዘሎን ክልቲኦም ተጋግዮም ኣለዉ ኢልና ተደምደምና እያ ሓጂ። ስለዚ ካብዚኣ ዝዓቢ ዓባይ ኤግዛምፕል የባል። በቲ ኣብ ቦታኻ ዘላ ጸጋ ተዋህቦ ጸላዊ ዝኾነ ነገር ንዑ ኣሚንካስ ከምኡ ክትከውን ምቕናእ እዩ በቃ። እቲ ሰናይ ነገር ንዓይ ተረዲኣትኒ ብጣዕሚ ጽብቕቲ መግለጺት ከዓ ሓጉሽ ሓወይ። ኣለና ምሽ ኣያስገልና? ኣለና። እወ፣ ጽቡቕ። ንሳ ተቐቢልካያ ኢኻ። ኪኖ ብጣዕሚ፣ ብጣዕሚ ተቐቢለያ። ምናልባት ኣዝየን እውን ደስ ዝበላኒ ቃላት ነይረን። ምሻ ኣሎ ከምዚ ናይ ውዱቓት ጽሩራ። ኣዝያ እያ መሲጣኒ። ሓቂ፣ ናይ ብሓቂ ሕጉሽ ሓወይ። ብጣዕሚ ጽቡቕ መግለጺ ሕጉሽ ሓወይ። እሞ ከምዚ ምሻ ኣለካ ስነ ጥበባዊ ኾንካ ኣብ ናይ ገጠራዊ ስርሓት ኣብ ካልእ ነገር ተጸሚድካ ክትሰርሕ ገለገለ ኣብ ዙርያኻ ክህሉ ኣለዎም ተዋሳእቲ። ሞሮዝነቱ ኣብ ስደት ተዋሳእቲ ክትመርጽ ንዑ ክትብሎም ከኣ ካብታ ዘሕለፍካያ ትዓቢ ምስክርነት የላን እሞ ተድንቖም ወይ ትፈትዎም እንተኢለካ ንዓኻ ዘይኮነስ ንዓይ እውን ክበዝሑን እዮም ምስቲ ምሳኻ ዝሰርሑ። ግን ከም ሰብ እንታይ ደስ ምበለኒ መሲልካ? ኣብ ዙርያታት ፊልም ናይ ኤርትራ ዝነበሩ እሞ ዝረኣኻዮም ወይ ምሳኻ ዝሰርሑ ወይ ምሳኻ ዝነበሩ ወይ እውን ከም ሰብ ስኔማ ኣቲኻ ተኸታተልካዮስ እዚ ሲ ክረኽቦ ነይርኒ፣ ክቕጽል ነይርዎ፣ ኣበይ ኣሎ ትብሎ ተዋሳኣይ ኣሎ ዶ? ብዙሓት ምሃለዉ። እወ። ብዙሓት ኣለዉ። ካብ ቅድም በዓል መለስ ንጉሰ ዝብለካ፣ እወ። በዓል ሳምሶም ዝበሃሉ ንፉዓት ተዋሳእቲ ነይሮም ክንጅምር ከለና ዝመጹ። እያ። ብዙሓት፣ ብዙሓት ነይሮም። እወ። በዓል ብዙሓት ለምለም፣ ኣስቴር ዝበሃላ ሓያላት ተዋሳእቲ ነይረን። እዛ ሰላም እያ። ጓል ተህቦ፣ እያ። ምሕረት፣ ብዙሓት እያ። ኣብቲ ማሕበርና ዝነበሩ በዓል መሓሪ። ግን ካብኡ ናብኡ ኣብዚ ናይ ፊልም ኢንዳስትሪ እወ። ከም ፍሉይ ብጣዕሚ ዝስምዐኒ ምስ ሙሉእ ብቕዓታ፣ ምስ ሙሉእ ብቕዓታ እንከላ እሞ ኸዓ እያ። ኣዝዩ ተኣምር ዝኾነ ብቕዓት እንከለዋ ብምንታይ ምኽንያት እያ ተተራሪፋ ዘይርደአኒ፣ ክትቅጽል ነይርዋ ኢለ ዝምንያ ወይኒ ችና እያ ነይራ። ያ፣ ወይኒ ችና። ብጣዕሚ ሓያል ኣርቲስት፣ እዋ። ተዋሳኢት። እዋ። ኣነ ንምንታይ እዮም ኣብ ከምኡ ዓይነት ኣጋጣሚ ክጠቕስዋ ዘይከኣሉ ኣይገርመኒ። እዋ፣ እዋ። ኣብ ኩሉ ስራሕ ኣድሚዓ ዝወፀት ተዋሳኢት እያ። በቃ ጻዕዳ ሽጉርቲ ክትብል ሓይሽ ኣብ ኩሉ ጸብሒ ክትኣቱ ትኽእል። ናይ ብሓቂ፣ ኣብ ናይ ገጠር ብሓቂ ትኣቱ፣ ዘይቀልዓለ። ኣብ ናይ ጓል ከተማ ትኣቱ፣ ኣብ ብዙሕ ብዙሕ ነገራት ኣበይ ዘይትኣቱ። ሕሉፍ ናታ ክእለት ዘድነቕክዎ ግን እዋ። ኣብ ድሙ ተኳሒላ ትብል ናይ ሞሌር ድርሰት እያ፣ ትርጉም እያ። ናይ ፈረንሳይ ድርሰት እዩ። እያ። ኣብ ቺነማ ኣዝመራ ሰሪሕናዮ ነርና። ኣጋጣሚ ከማን ተሸሊማ እያ እታ ናይ ድራማ ስራሕ። ኦኬ፣ ኦኬ። ሲሲልያ ትበሃል ዳይሬክተር እያ ኣልያትና ነይራ። እያ። ኣብኡ ዘርኣየቶ ብቕዓት ብጣዕሚ ተኣምር እዩ። ግን ነናቱ ምኽንያት ስለ ዘለዎ ብምንታይ እዋ። ምኽንያት ኣይቀጸለቶን ኣይፈልጥን እየ። እያ። ካብተን ክቕጽላ ዝግብኣ ዝግብኣ። ኣርቲስት እያ። ነይራ ናይ ብሓቂ ብዘይ ቃል ዓለም። ቴንክ ዩ ሕጉሽ ሓወይ። እስከ ንመለስ በልና ኣብዚ ኣሜሪካ ገለ ፍሉይ ዝበለ ህያባት እንዲኻ ትሰምዕ? ንሕና እኳ ኣይለመድናዮ እንድዒ። ህያብ ገለ ተዋሂብካ ትፈልጥ ዲኻ ብንእሽተኻ ወይ ከም ጊፍቲ ወይ ከም ገለ ገለ? ህያብ? እዎ፣ ድኾነ ምሽ ከምዚ መዲቦም በርዝደይካ ኮይኑ ዓመትካ፣ 2 ዓመትካ፣ 3 ዓመትካ ዝበሃሉ ቋንቋ። እዋ። ሕጂ ኣብዚ ኸዓ ገለ ነገር ኣጋጢማቶ ነይራ ንሓጎስ ገበል ህያብ ተዋህቦ ቆልዓ ደካ። ኣይኮነን ኣጋጣሚ እዩ። እዋ። ሓደ ኣስሒቕኒ ብጣዕሚ ስሒቐ በቃ። እዋ። ምሽክናይ ሰብኣይ እንዳ ሓፍቱ ኢሉ ከይዱ ሲ እዋ። ናብ ኣሜሪካ እንዳ ሓፍቱ ከይዱ ኣሜሪካ ተጋይሹ መጺኡ። እዋ። መቸም ሓደ ሓደ ግዜ ሓበሻ ኸዓ ካብ መስመር እዋ። ውፅእ ክብል ክትሪኦ ከለኻ ስታይ ትኸውን ኢኻ። እዋ፣ እዋ። ቆልዓ ረብሽዋ በቃ ኩዕሶ ይብል ቆልዓ፣ ሳይክል ይብል ብዙሕ ነገር ሓትት እዩ። እቶም ጸዓዱ ገይሮሞ ኢሉስ ተመን ከዕቢ ደልዩ ኣብ እዋ፣ ገዝኡ። እዋ። ተመን ተዘይገዛእክለ ኢሉ ነዛ ሰበይቲ ከጸልላ ደልዩ እዋ። ተመን ገዚኣትሉ ሰፈር ገይራ ኣብቲ ቤዝመንት ኣብ ታሕቲ ይቐምጦ ይቕልቦ ገለ። እዋ። ጋሻ መጺኡ ኣኩ እዋ። ሓውዲኡ ማለት እዩ። ምሽክናይ ዋላ ሓንቲ ይፈለጠን። እዋ። ለይቲ ደቂሱ ሓዲሩ ንግሆ ሰብ ክጽውዕ ኢሉ ንውሽጢ ምስ ኣተወ ተመን ምስ ረኣየ እዋ። በትሪ ገይሩ ቅጥቅጥቅጥ ኣቢሉ ርእሱ ቀቲልዎ። እዋ። ቆልዓ ምስ ረኣዮ ተመኑ ሞይቱ ኣውያት ኮይኑ 911 ተጸዊዖም እዋ። ወሰድዋ። እንታይ ዝገበርኩ እየ ክንዲ ዝቐለጥኩስ ተቐተልኩ ዓይነት? እንታይ እየ ገይረ? ኣነ ተመን ኣቲና ኣብ ገዛየ ቀቲለ። እዋ። እንታይ ዝበደልክዎ ነገር ኣሎ? ኖ፣ እዚ ናይዚ ቆልዓ ተመን እዩ። ሃርት ጌርካ ኢኻ ነዚ ቆልዓ፣ ስለዚ ክትእሰር ኢኻ ተባሂሉ፣ እዋ። እንስሳ ክስታይ ጌርካ ኢኻ ተባሂሉ። እዋ። ገዛ ኣድሒነ እናበለ ነዛ ነብሱ እኳ ከድሕና ኣይከኣለን፣ ወሲዶም ኣንጠልጢሎም ወሲዶም። ሕጂ፣ እዋ። ኩሉ ግዜ እንታይ እዩ፣ ከም ቦቱ ኢኻ ክትነብር ዘለካ ማለት እዩ። ያ። ንኽትነብር ንኸባቢኻ ምሰል እዋ። ዝዓይነቱ እዩ። እታ ልክዕ ናይ ሓጎስ ወልደገብርኤል ሱዙኒኖ ማስተር ኢንተርቴይንመንት እዚኣ ሎጎ እያ። ስለዚ ክቡራት ሰዓብትና፣ ኣድነቕትና፣ ፈተውትናን ናትና ምስ ስጉምትናን ዕቤትናን ካባኹም ካብ ተዓዘብትናን ሰዓብትናን ፈተውትና እዩ እሞ ብላይክ፣ ብሳብስክራይብ፣ ብኮመንት እንዳገበርኩም ክትተሓባበሩና ብትሕትና ይሓትት። የቐንየለይ። ጠቕላላ ዘይተማህረ ደራሳይ ክኸውን ዘለዎ ተኽእሎ። ልዑል። እንታይ ትብል ኣለኻ? እወ፣ ብትምህርቲ ዝመጽእ ድርሰት የለን፣ ብተውህቦ እምበር፣ ናተይ እምነት እዩ። ኣብ ገለ ምስላ እውን ይሰምዓ፣ ኣብ ድራማ እውን ተጠቂመላ ነይረ። ትምህርቲ መሃይምነት እምበር ድንቁርና ኣይጥፍእን እዩ። ትምህርቲ ጽቡቕ እዩ። ግን ንህይወት እቲ ቀዳማይ ናይ መወዳእታን ወሳኒ 100% ኢልካ ከዓ ያ። ንጥበብ ማለት እዩ፣ ንድርሰት እየ ዝብል ዘለኹ። ያ። ኣይተብሎን ኢኻ። ብዙሓት ተውህቦ ዘለዎም ትምህርቲ ዘይብሎም እወ። ሓዊ ሓዊ ዝጨኑ ድርሰታት ዝጽሕፉ ኣለዉ። ግን ወሳኒ እዩ። ያ። ምስቲ ዘለካ ተውህቦ ብትምህርቲ ክተሰንዮ ከዓ ጽቡቕ እዩ ንምባል እዩ። ኦኬ፣ ኦኬ። ስለዚ ኣገዳሲ እዩ። ስለ ዘይተምሃርኩ ኣይደርስን እየ ዝበሃል ነገር ግን ዘሎ ኮይኑ ይስምዐኒ። እያ፣ እያ። ኦኬ፣ ጽቡቕ፣ ጽቡቕ። ምኽንያቱ እንታይ ድዩ፣ ሓደ ሓደ ግዜስ ግድን ተማሂርካስ ተጽሒፍካ ወይ ከኣ ኣንባባይ ተዘይኮንካስ ደራሲ ደይትኸውን ዘሉ ግዜ ይመስለካ እሞ፣ ብዙሓት ሰባት ከኣ ብኸምኡ የንብቡ እዮም። እሞ ካበይ ኣምጺኦም ደኣ ደሪሶም? ኩሎም ሕጂ በዓል ማሰኛ ገረመድህን ብስራት፣ በዓል ኣቦይ ነጋስ ሳግላ፣ ነብሶም ይምሓሮም ኩሎም። ኣበየናይ ናይ ኣስመራ ዩኒቨርሲቲ ዕዳጋ ሓሙስ ወዲኦም ደኣ እዚ ኩሉ ሓዊ ዝጨኑ ግጥምታትን ማሰን ጽሒፎሞ? ካበይ ኣምጺኦሞ? ተውህቦ እዩ ማለት እዩ። ኣዝዩ ተውህቦ ኣለዎም። ናይ ብሓቂ። ተማሂሮም ነይሮም እንተዝኾኑስ ካብኡ ምዛየደ ዶ ካልእ ኣርእስቲ እዩ። ግን ዩኒቨርሲቲ ከይወድኡ እንከለዉ፣ ዩኒቨርሲቲ ዝወደአ ሰብ ክጽሕፎ ዘይክእል ማሰን መልቀስን ጽሒፎም እዮም ሓሊፎም። ሰርች ክትገብር ገለ ናይ፣ ምኽንያቱ ኣብ ውርሻ ንባዕሉ ትካል ደይበላኻ፣ ደይብልካ ደኣ ትካል ካበልዓኻ፣ ገለ ገለ ድብሉ ናይ ዓበይቲ ሰባት ቆልዑት፣ ገለ ኸ በቲ ምሽ ገለ ዕላላት ኣሎ፣ እንዳ ሜስ ድዩ፣ እንዳ ገለ ሰርች ክትገብር ኣብ ድሓሰብካሉ ግዜ ዘጋጠመካ መስሓቕ ነገር እስከ ንገረኒ። ዋላ ካብታ ሜስ ድዩ፣ ገለ ሓንቲ እሞ። ብዙሕ ነገር የጋጥም እዩ። ብዙሕ ነገር የጋጥም እዩ። ኣብ ዘበነ ጥልያን ዝነበሩ ሰብ ኣለውኩም ኢሎምና፣ ክነዘራርቦም ኢልና ምስ ከድና፣ ኣሪጎም እዮም ብዕድመ ኢሎምና፣ ቀስ ኢልኩም ኣረድእዎም ኢሎምና፣ ቴብ ሒዝና ከይድና፣ ኣረዲእናዮም፣ ተዛሪብና፣ ኣቢልና፣ ዳርጋ ሰዓት ኮይንና ምምላስ ኣብዮምና፣ ድሓር ቤተሰቦም ኣብ መንጎ መፅኤን ፀዊዕና፣ እንታይ ደኣ ኮንኩም? ከምዚ ኢልና ነዘራርቦም ኣለና፣ ኣብ ዘበነ ጥልያን ከምዚ ሓሳብ ነይርዋ። እዞም ሰብኣይ ደኣ ካብ ዝፀሙ ሰሙኖም እንዲዮም ኮይኖም። ካብ ዝፀሙ ሰሙኖም። ሰሙን ኮይኑ በቃ ኣይሰምዑናን እዮም፣ ከምዚ ኮይኖም እሞ፣ ንሕናስ ቁሩብ ክስታይ ተኾንኩም ኢልና ኢና እምበር ኣይሰምዑን እዮም። ነታ ቆልዓ ተዛሪበና፣ እታ ንእሽተይ ስለ ዘይፈለጠት እያ ስለ ክስታይ ኣቢላና፣ ሪከርድናን ፒሮናን ወረቐትናን ጠርኒፍና መስጊና ተመሊስና ወፂና ከይድና። እወ፣ ይርእዩና ነይሮም፣ እዚ ኩሉ ክንልፍልፍ ምሽክናይ ሰባት ይርእዩና ነይሮም። ስለዚ ክሰምዑና ግን ኣይከኣሉን። ያ፣ ሕሙም ምልኣይ። እንዳሰሓቕና ከይድና። ብዙሕ የጋጥመካ እዩ። ሕሙም ምዕላል ኣኸብድ እሞ፣ ሕሙም ምልኣል ናይ ገለ ናይ ሰኻርም ከ ወይ ገለ ናይ ኣብ ዓዲ ደርፊ መርዓ ክሰርሕ እየ፣ መርዓ ክተሕልፉሎም ኢኹም ተባሂሉ። ያኣይ መርዓ ክንጻወት፣ ኣነ ኦርጋን ጥሪም ጥሪም ከብለሉ፣ እሱ ክራር ክጻወት፣ ዘመናዊ ቶርታ ከዓ ክሕግዞ ተባሂሉ። ከመይ ዝበለ ዳስ፣ ክንደይ ማይ ቤት ዝኸውን ዳስ ተባሂሉ። በቃ ቆጸራ ወሲድና። እንታይ እሞ ክብለካ እየ፣ በቃ ኪድ በል ተበልካስ፣ እተን ኣቑሑት በቃ ከክንዲ እዛ ላፕቶፕካ ዝኾና ቁሩብ ዝዓበያ ካብኡ። ወኣንታ ኣበይ ኣሎ እቲ ዓበይቲ ኣቑሑት ተበስ፣ ደኣ ተኻሪ ተውፅእ፣ ዕርቡን ሂብናካ እንዲና፣ ኖ ንስኹም ነዚ ኢኹም ሂብኩም ተባሂልዎ ነቲ ድምፃዊ። ደሓን በዚአን ጌርና ብዘለካ ኢኻ፣ እንታይ ደኣ መርዓ ስለ ዝኾነ ኩሉ ተታሒዙ እዩ። ተሰኪምና ተወሰድናዮስ፣ ከምዚ ኣብ ናይ ውራይ ድስቲ ሓንቲ ሽጉርቲ ዝደርበኻ፣ ልክዕ ከምኡ ኮይነን እተን ስፒከር እንታይ እዮም ሒዞም መፂኦም ኢሎም፣ ክራር ኣጫሕ ትብል፣ ጫሕ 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 ይብል። ርእሱ ጥራይ ዝንቕነቕ እቲ ኣቦ መርዓ። ሰሜን ዝኾነ ርእሱ ጥራይ ዝንቕነቕ። ኣምፂኦም ደምሩ በሉ ተባሂሉ። ኣነ ነጊራትኒ እያ ነብሰይ፣ እታ ኦርጋን ትንክፍ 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 ተብላ፣ እታ ድራም ማሽን ጣሕ ትብል እኳ፣ ዋላ ነቲ ድራም ማሽን ከማን ክጾር ኣይከኣለን። ጨኻ ጨኻ ጣቕዒት ድዩ ድራም ማሽን፣ በቃ ከቢድዎ እዩ። ስፒከር ንኢሱ ጫ ጫ እብል ጀሚሩ ክራር ሓንቲ ውፅእ ብገለ ካልኣይቲ ውፅእ ምስ ኣበለ፣ እዋ፣ እንታይ እሞ ክብለካ እየ፣ ገላጊሎምና። ዓርኪ ሕልፎት ተባኢሶም። ሰብ ንዓርኪ ሕልፎት ይዓርቕ። ኣቦ ዳስ ከዓ ንደራፊ ይሓንቕ። ህውከት ኮይኑ ደራፊ ጥራይ ከይመልቆ እዩ ዝከታተል። በቃ ምስ ሓዞ ከመይ ገይሩ ክሰዱ። መልጎም ተበታቲኹ ሰብ ሆይ ነንሕድሕዱ እዩ ተኸታኸት ኮይኑ ከመይ ገይሩ ክፍንዎ። ደሓር ኣነ በየን ወፅኤ ተረድኣኒ፣ ናብ ደገ ረኺበያ ነብሰይ፣ መቸም ገና ፂለ ቴንዳ ኣብ ደገ ረኺበያ። ወይ በዓል ኦርጋን። ነብስኻ ውፅእ ኮይኑ። ኦርጋን በዓል በል። እዎ ኮይነ ፅውዖ፣ እዎ ኮይነ ይፅውዖ። ተገላገለ ካብ ኢድ ቦ መርዓ፣ ዋና መርዓ። ብበል ኣይትበል ዝተቐናጢቡ፣ ተቐዳዲዱ ዝና ፓሌቶ ካሚቻ ዝርእሱ ሓቢጡ። ብምንታይ ተሃሪሙ ይፈልጥን እየ። ካብኡ ወፂና ኢና ነርና ካብ ኣስመራ። ኦኬ፣ ኦኬ፣ ያ። ነዊሕ እዩ ነይሩ ኣስመራ። ብእግርና እንዳስሓቕና ንብረት ናይ ሰብ ኢና ኣብኡ ገዲፍና ዘለና ኣብቲ መርዓ። መን ከልዕሎ በዓል ስፒከር? ነብስኻ ምልዓል እዩ ኮይኑ። እታ ርእስስ ከምዚ ከባብ እምኒ ብዘእተወሉ ብምንታይ ድዩ ሃሪሙካ ነኺስካ ድዩ? ነኺስካ ድዩ ዝቦ መርዓ ጥራይ እየ ዝብሎ። ኖ፣ ኖ፣ እንታይ ሃሪሙኒ እውን ኣይፈልጥን። ለከ ኣይተረድኦን እምበር መለሊኺ ሃሪሙ። ትበኣሶ ክብል። ክበኣሱ ክብሉ መን እንታይ ድርብያ ኣሎ ይፍለጥን ነይሩ እቲ ዳስ። ደሓር እዮም ቀንዮም መለሊኺ ሃሪመካ። እሱ ከዓ ኣይኮነን እቲ ዝሃረመካ እቲ ዝሓነቐካ ኣይኮነን ኢሎሞ። ሕበቱ በረድ ገይሩ ደሪዙ ክሕቕቆ ቀንዩ። ኣቑሑት ያምፁለ ኢሉ ከዓ ዋና ኣቑሑት መፂዎ ናይቲ ከይኣኽሎ እተን ኣቑሑት ከዓ ዋና ዳስ ሒዝወን ኢሉ ብበላይ ትብል። እቲ ህውከት መገላገሊ ናይቲ ኩነታት ኮይኑ ብዘይ ገንዘብ ተፈላሊና ብለካ። እቲ ዋና ግን እወ እተን ንብረት ተመሊሰን፣ ግን መገላገሊ ኮይኑ እቲ ረብሻ ስለ ዝቐፀለ ብኡ ኣይቀፀለን። ሕማቕ ኣጋጣሚ ኮይኑ እምበር እንተዝቕፅል እንታይ ምኾነ? እቶም ኩሎም ኣብ ዓርኪ ሕልፈት ዝተባእሱ ንዓና ምኸበቡና ማለት እዩ። ሕጂ ጥዑይ ኣቑሑት ኢልና ኣብ ሽግር ኣቲና ኣሎ። የጋጥመካ ኣብ ጥበብ ብዙሕ ነገር የጋጥም እዩ። ንሞ ድሕሪኡ ቀፂልካ ዶ ዋላ ተሰናቢድካ ገዲፍካ? ሽዑ ብጣዕሚ ሽግር ወረ ዘይነገርኩኻ እቲ ሚክሰር ይተክኽ እዩ። እሱ በቲ እንዳደረፈ ኣነ እታ ድራም ምቁፅፃር ኦርጋን ገዲፈ የሽርፎ ነቲ ሚክሰር ይተክኽ እንዲ ዘሎ። ሕጂ እንታይ ዝብለኒ እሱ እናተፃወተ ንድሕሪት ይጥምተኒ። ሓጎስ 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 ይብለኒ። ይተክኽ ኣሎ ይተክኽ ኣሎ ይተክኽ እሱ እዩ ዝሪኦ ብድሕሪ እዩ ዘሎ። ዳቢኹ መሽረፈት ሃበ መሽረፈት ገይረ ድራም ካብ ትኸፍል። ድራም ዳ ጭኻ ይቕፅል ሕማቕ እንዲ ትቑሑት ብጣዕሚ ሕማቕ ጌጋ እዩ ተኻሪዎ። ምስቲ ዕቤት ናይቲ ክስታይ ኣይከይድን። እቲ ፓወር ከዓ በርቲዕዎ መሊሱ ይተክኽ። ጓይላ ቀልጢፉ ይድርባ ሶኬት ነውፅእ ይዝሕል። ልክዕ ጀምሩልና ምስ በሉ ከዓ ሶኬት ነእቱ ማለት እዩ። ቁሩብ ምስ ከደ ከዓ ምትካኽ ይጅምር። ናይ ትራንስፎርመር ናይ ዝኾነ ናይ ገለ ፀገም እያ። ዋላ እተን ዝነበራ ደርፊ ክልተ ድየን ገለ ከማን ብኸምኡ ኢና ኣውፂና እየን። ደሓር እዩ እቲ ባእሲ ተላዒሉ ናይ ኣጋጣሚ ናብ ተሓናነቕ በፂሕና። ተገላጊልና መርዓ ደኣ ክስታይ ቁሩብ ክስታይ ተፀይቑ ኣጋጣሚ። እቲ ሰብኣይ ስለዚ ሕማቕ ምንባረን ስለ ዝፈልጥ እዩ ተወሪሩ ሓኒቑ። እወ እንታይ ትገብር ኣለኻ ኢሉ ምልክት ዝዛረቦ ነይሩ። ጨኻዕ ጨኻዕ እቲ ድራም ማሽን ሕማቕ እቲ ክራር ክስታይ ዝብል መቐረት የብሉ። ትቑሑት ሕማቕ። እሞ ከም ሓጎስ ድሕሪኡ ዝተመሊስካ ዶ ናብቲ ዙርያ መርዓታት ዝበሃል? ፍፁም ፍፁም ሽዑ ከማን ንዑ ክብል እየ ክሕግዝ ክብል እየ ከይደ። ድሕሪኡ ከምዚ ከለኻ ዲኻ ቶርታ ክትቆርስ ከይድካ ቶርታ ኣይትክወንን እዩ ባዕልኻ። ሰላም ክቡራት ተዓዘብትናን ኣድነቕትናን፣ ኣብ ዝሃለኹም ሃሊኹም ዕድመን ጥዕናን ይምነየልኩም። ብመጀመርያ ነዚ ንዓለምና ሙሉእ ኣንቀጥቂጥዋ ዘሎ ሕማም ኮሮና እግዚኣብሄር ኣምላኽ ባዕሉ ምሕረት ይኣዝዘልና። ቀፂለ ሓዳሽ ቻነል ብስነ ጥበባዊ ኮሜድያን ሓጎስ ወልደ ገብርኤል ዝቖመት ማስተር ኢንተርቴይመንት ትብል ሓዳሽ ቻነል ወፂኣ ኣላ። ኣብዛ ቻነል እዚኣ ዝኾነ ይኹን ሰብ ዝኾነ ይኹን ስራሓቱ ኣብዛ ቻነል ክስዕን ዝደለየ ኣብ ዝኾነ ይኹን ሰዓት ማስተር ኢንተርቴይመንት ክፉት እዩ። ኣብዚ ሓፂር እዋን ማስተር ኢንተርቴይመንት ዝብል ፌክ ኣካውንት ተኸፊተን ኣለዋ፣ ሰለስተ ኣርባዕተ ዝኾና። ስለዚ እታ ልክዕ ናይ ሓጎስ ወልደ ገብርኤል ሱዙኒኖ ማስተር ኢንተርቴይመንት እዚኣ ሎጎ እያ። ስለዚ ክቡራት ሰዓብትና፣ ኣድነቕትና፣ ፈተውትናን ናትና ምስ ስጉምትናን ዕቤትናን ካባኹም ካብ ተዓዘብትናን ሰዓብትናን ፈተውትና እሞ ብላይክ፣ ብሳብስክራይብ፣ ብኮመንት እንዳገበርኩም ክትተሓባበሩና ብትሕትና ይሓትት። የቐንየለይ።